بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ወኻሰተን ኣብ ካልእ ዓዲ ዘለኹም ከኣ ሕጂ ኣብ ምሸት ትርከቡ ሰባት፣ መርሓበን ቢኩም። ብዛዕባ ህጅረት ረሱል ሰለላሁ ዐለይሂ ወሰለም ሓደ ቁጽሪ ክፋል ሓደ ወዲእና፣ መበል ካልኣይ ክፋል ከኣ ክንምልኦ ኢና፣ ለኣኑ ኣገዳሲ ስለ ዝኾነ፣ እንሻኣላህ ተዓላ። እቱ በሉ፣ ባረከላሁ ፊኩም። ከም ዝኣተኹም እኳ ኣየርእየንን ዘሎ ገና። طيب፣ ጽበይና ስጋብ ዝመጽእ ደሓነይ። ይመስለኒ። ጽቡቕ ይረኣይ ኣሎ፣ ጽቡቕ ይስማዕ ኣሎ። ኣለኹም ዶኒ? ሰላም ዓለይኩም በናት፣ ይስማዕ ኣሎ ድምፂ? እስከ ንገረኒ። ጽቡቕ ኣሎ ድምፂ? ባረከላ ፊኪ፣ ድምፂ ጽቡቕ ኣሎ? ኣይስማዕን ዘሎ ከይከውን። ጠይብ፣ እወ፣ ጽቡቕ ኣሎ። ኦኬ፣ ኣለና፣ ጽቡቕ ኣሎ። ተማም። ኦኬ፣ ባረከላ ፊክ። ኣነ በዚ ንዓይ ስለ ዘይረኣየኒ ዘሎ እዩ። ክንምልኦ ኢና ጠብዓን። እቲ ነጥብታት፣ ብዙሕ ነጥብታት ኣለዎ፣ ስብሓንላህ፣ ክለዓል ዝግብኦ ማለት እዩ። ንኣብነት ብዛዕባ ረሱል ሰለላሁ ዐለይሂ ወሰለም ኣብዚ ኩነታት እዚ ከመይ ገይሩ ዱዓ ከም ዝገበረ ዝገልጸልና ማለት እዩ። ኣላህ ስብሓን ወተዓላ ገሊጹልና። ፍዕለን ኩሉ ግዜ እቲ ንሕና ተወክል ክንገብር ዝግብኣና፣ ክንጽግዖ ዝግብኣና ኣላህ ስብሓን ወተዓላ ስለ ዝኾነ፣ እንታይ ኢሉ፣ ወማ ያዕለሙ ጅኑድ ረቢካ ኢላ ሁዋ፣ ኣብ ሱረት ልሙደሲር ምስ ኣንቢብናዮ ኣብ ዝሓለፈ ገሊጽናዮ ማለት ኢና። وبالرغم من كل الأسباب التي اتخذها الرسول صلى الله عليه وسلم لم يرتكن إليها مطلقا. ያኒ ንሕና ከምቲ ዝበልናዮ ፕላን ትገብር ኢኻ ናይ ግድን ኩሉ ግዜ፣ في الأول وفي الآخر ግን ረብል ዓለሚን ኣብ ጎንኻ ምሳኻ ክኸውን ኣለዎ። ግን ንሕና ኩሉ ግዜ ረብል ዓለሚን ምሳና ኣሎ ኢልና ከማነይ እቲ ካልእ ዘድሊ ነገራት ፕላን ክተርፍ እውን የብሉን ማለት እዩ። ስለዚ እስከ ድምፂ ጽቡቕ እንድሕር ኣሎ ክሰምዕ በዚ ደቂቃ። ኣላህ፣ ንሕና ከምቲ ዝበልናዮ ፕላን ትገብር ኢኻ ናይ ግድን ኩሉ ግዜ፣ في الأول وفي الآخر ግን ደቂቃ በስ እዚኣ ተዝዕጅ ንፋስ መርውሓ ከፊተያ ስለ ዲዓጸኽዋ ንዓኣ ከልግሳ እየ ሓንሳእ ኢትለይ። ደቂቃ ዋሕዳ በስ። ድምፂ ስለ ዝገብር። ጠይብ፣ ከምቲ ኣላህ ስብሓን ወተዓላ ዝኣደቦ፣ ዝመሃሮ ማለት እዩ፣ ዝነገረና ኣላህ ስብሓን ወተዓላ ኣብ ሱረት ልኢስራእ እንታይ ኢሉ? وقل رب أدخلني مدخل صدق وأخرجني مخرج صدق واجعل لي من لدنك سلطانا نصيرا. ያኒ ነቲ ረሱል ሰለላሁ ዐለይሂ ወሰለም ፕሮግራም ዝገበርዎ ማለት እዮም። ራሒላ ኣምፂኦም፣ መግቢ ኣዘጋጅዮም፣ መንገዲ ዘርእዮም፣ ኩሉ ነገር። ግን ምስዚ ኩሉ ግን ረብል ዓለሚን ምሳኻ እንድሕር ዘየለ ኮይኑ፣ ኣብ ጎንኻ እንድሕር ዘይኮይኑ ዋጋ የብሉን ማለት እዩ። ስለዚ ኢሉ قل رب أدخلني مدخل صدق وأخرجني مخرج صدق واجعل لي من لدنك سلطانا نصيرا። ያኒ ሓታ ኩሉ እቲ ዓላማ እቲ ዝገብሮ ኩሉ ሲ ሓቂ ተመርኮሰ ስለ ዝኾነ፣ ንሓቂ ተሲኡ ስለ ዝኾነ፣ ንዓላማ ተሲኡ ስለ ዝኾነ፣ ሓታ እቲ ልመና ንረብል ዓለሚን ከማን ያኒ وقل رب أدخلني مدخل صدق وأخرجني مخرج صدق واجعل لي من لدنك سلطانا نصيرا። ያኒ ረብል ዓለሚን እቲ በቲ ናትካ ክእለት ዘሎም ከኣ ሓግዘኒ፣ ኣዐውተኒ፣ ንሰረኒ፣ ኣብቲ ጽቡቕ ደረጃ ኣብጽሓኒ፣ ቦታይ ላዕሊ ግበሮ ኢሉ ረብል ዓለሚን ከም ዝለመነ ማለት እዩ። وهذه الآية الكريمة دعاء يعلمه الله عز وجل لنبيه ليدعوه به ولتتعلم أمته كيف تدعو الله وكيف تتجه إليها. دعاء بصدق المدخل وصدق المخرج كناية عن صدق الرحلة كلها. ያኒ እንታይ እዩ ዘርኢ? ንረብል ዓለሚን ንረሱል ሰለላሁ ዐለይሂ ወሰለም ከምኡ ኢሉ ዱዓ ከም ዝገብር ዓሊምዎ፣ ነቲ ኡማ ናሃቱ ከኣ ኡመት ሙሓመድ ሰለላሁ ዐለይሂ ወሰለም ከምኡ ኢልና ዱዓ ክንገብር ከም ዘለና ትምህርቲ ዝወሰድናዮ ማለት እዩ። ንምንታይ? ኩሉ ነገር ካብ ሓቂ ተመርኪስካ፣ ካብ ሓቂ ተሲእካ፣ ካብ ሓቂ ክትከይድ ከለኻ ረብል ዓለሚን ኣብ ጽቡቕ ደረጃ የብጽሐካ ማለት እዩ። صدق الرحلة፣ እቲ መገሻ ብምሉኡ ከኣ ሓቂ ዘለዎ መገሻ ኮይኑሉ ማለት እዩ። بدءها وختامها፣ ካብ መጀመርታ እስጋብ መጠረሽታኣ ማለት እዩ። وأولها وآخرها፣ ካብ መጀመርታ እስጋብ መጠረሽታ፣ وبداية وختاما፣ ኩሉ እቲ ርሕለት ረሱል ሰለላሁ ዐለይሂ ወሰለም ካብ መጀመርታ ዳዕውኡ እስጋብ መጠረሽታ ሲ ካብ ሓቂ ጀሚሩ ኣብ ሓቂ ወዲኡ ማለት እዩ መጠረሽትኡ። وما بين الأول والآخر وللصدق هنا قيمته بمناسبة ما حاوله المشركون من فتنة عما أنزله الله عليه ليفتري على الله غيره، والصدق كذلك ظلال الثبات والاطمئنان. ለኣኑ ከምቲ ዝበልናዮ ንሳቶም ነቲ ሓቂ ንክጠፍእ ዘይጸዓርዎ ዘይገበርዎ ነገር የለን ማለት እዩ። ምክንያቱ በጃኻ ናህና እምነት ክሕዝ፣ ናትካ ሓደ መዓልቲ ክንኣምን፣ ናትካ ሓደ መዓልቲ እስኻ ናትና ሓደ መዓልቲ ክትኣምን ኢሎም ነቲ ሓቂ ንኸጥፍኡ ዘይጸዓርዎ ነገር የለን ማለት እዩ። ዘይገበርዎ ነገር የለን። ላኪን ረሱል ሰለላሁ ዐለይሂ ወሰለም ብስድቅ፣ ያኒ ሓታ ነቲ ዱዓ ከማነይ ሓቂ ኣትሕዘኒ፣ ሓቂ ከም ዝገብር ሓግዘኒ፣ ኣብ ሓቂ መጠረሽታ ክበጽሕ ኢሉ ዝለመኖ ማለት እዩ። እዚ ዱዓ እዚ ዓቢ ዱዓ እዩ፣ ኩላትና ክንፈልጦ ዝግብኣና። وقل رب أدخلني مدخل صدق وأخرجني مخرج صدق واجعل لي من لدنك سلطانا نصيرا። ንዝኾነ ዳዕዋ ዝገብር ሰብ ከኣ ብዙሕ ዝመሃረሉ ነገር ማለት እዩ። ስለዚ እቲ ሰባት እቲ ቀጥ ዘብለካ ሓቂ ተሒዝካ ኢኻ። ሓሳዊ ሰብ እንድሕር ርኢኹሞ ሕጂ ቀጥ ክብል ኣይክእልን እዩ። ኩሉ ግዜ እዩ ዝፈርሕ። ኩሉ ግዜ ክርከስ ድየ ክፈልጠኒ ድዩ ሰብ ዝበልክዎ፣ ያኒ ሕፍረት ስለ ዝኾነ ማለት እዩ። ሓሳዊ ተኾይኑ መርገጽ የብሉን ማለት እዩ። ኣማ ሓቂ ዝዛረብ ሓቀኛ ሰብ ግን ወላ ዝመጸ ይምጻእ ዝዓጀቦ ኣይዓጅቦን እዩ ማለት እዩ። ለኣኑ ሓቂ ወሓቅነቱ ስለ ዘውጽኦ ማለት እዩ። ወረብል ዓለሚን ከኣ ሓቂ እዩ ዝፈቱ። ረብል ዓለሚን ሓሶት ኣይፈቱን እዩ፣ ሓሰውቲ ኣይፈትዎምን እዩ። ولذلك እዚ ሰባት ይገብር ማለት والاطمئنان والنظافة والإخلاص፣ ያኒ ጽርየትን ጽፈትን ኢኽላስ ዘለዎ ማለት እዩ። واجعل لي من لدنك سلطانا نصيرا، قوة وهيبة واستعلاء። ያኒ ረብል ዓለሚን ሲ እቲ በቲ ናትካ ሓይልስ ሓይሊ ሃበኒ፣ በቲ ናትካ ቅዋ ቅዋ ሃበኒ። ንዑ እዩ ከኣ ሓቀኛ ሰብ ኩሉ ግዜ ሳድቕ ስለ ዝኾነ ክደግሞ ዝኽእል፣ ድምብርጽ ኣይብሎን፣ ኣይርስዖን፣ ለኣኑ ሓቂ ስለ ዝሓዘ ማለት እዩ። ያኒ ሓቂ ሲ ንባዕሉ ሓይሊ ኣለዎ። ስብሓንላህ፣ ረብል ዓለሚን ሓይሊ የግብረሉ። ንበዓል ሓቂ ኩሉ ግዜ ሓይሊ ይህቦ ማለት እዩ። ስለዚ واجعل لي من لدنك سلطانا نصيرا، قوة وهيبة واستعلاء، أستعلي بها عن السلطان። ካብቶም ሰብ ሓይሊ፣ ካብቶም ሰብ ማክቲ፣ ካብቶም ሰብ ገንዘብ፣ ካብኦም ክልዕለሉ ዝኽእል ባዕልኻ ሓይሊ ሃበኒ ንረቢ ኢልካ ትልምን ማለት እዩ። ወረሱል ሰለላሁ ዐለይሂ ወሰለም ከምኡ ለሚኑ ማለት እዩ። سلطان الأرض، قوة الأرض፣ እዚኦም ሓያላት ኣብ ዓለም ትርእይዎ ዘለኹም ንኹሉ ዘሸግርዎ ዘለዉ ማለት እዮም። ስለዚ ኩሉ ግዜ ምስ ረቢ ተጸግዐ ማለት እዩ፣ ምንም ዝፈርሖ ነገር የብሉን። ولذلك እንድሕር ርኢናዮ ማለት እዩ፣ ረሱል ሰለላሁ ዐለይሂ ወሰለም ከኣ እዚ ሓይሊ ዝሃበኒ ኢሉ ለሚኑ። وكلمة من لدنك، يعني واجعل لي من لدنك سلطانا نصيرا، يعني من لدنك، يا ربي ካባኻ ማለት እዩ። تصور القرب والاتصال بالله والاستمداد من عونه مباشرة واللجوء إلى حماه. ያኒ ካብ ረቢ ኩሉ ግዜ ክትጽጋዕ ከለኻ፣ ያ ረቢ ክትብል ኢልካ ክትልምን ከለኻ፣ ያ ኣላህ ክትብል ከለኻ፣ ካብ ረቢ ዝቐረበ የለን። ካብ ማንም ዝቐረበ ንዓና ረቢ እዩ ማለት እዩ። ኣላህ ስብሓነ ወተዓላ ቀረባ እዩ ንዓና። ያዕኒ ኣቅረቡ ኢለይኩም ምን ሓብል ልወሪድ ኢሉና። በዚ ነተንፈሰሉ ገመድ ከይተረፈ ካብኡ ዝቐረብኩ እየ ንዓኻትኩም ኢሉና። ስለዚ ኩሉ ግዜ ናብ ረቢ ቀረባ ኮይንና ለመንትን ጠየቕትን ሓተትን በጃኻ በሃልትን ያ ኣላህ በሃልትን ክንከውን ኣለና። ለኣኑ ረቢ ዝልምኖ እዩ ዝፈቱ። ንዘይልምኖ ንክታሕቲ ወሪዱ ክሰግደሉ ዘይደሊ ሰብ፣ ንዝኽበር ሰብ ረቢ ኣይፈቱን እዩ። ሓታ ያዕኒ ሓደ ሓደ ግዜ እቲ ድሌትካ ያዕኒ የደንጉየልካ። ምክንያቱ ክሰምዐና፣ ክትልምን ከለና ያ ኣላህ ያ ረብ በጃኻ ያዕኒ ዓፉ በለኒ፣ እዚ ግበረለይ ኢልካ ክትልምን ከለኻ፣ ዚክሪ ክተብዝሕ ከለኻ ረብል ዓለሚን ድምፂ ናይቲ ዳዕዋ ዝገብሮን ዱዓ ዝገብሮን ዝልምኖን ይፈቱ እዩ ክሰምዕ ማለት እዩ። ስለዚ ኣነ ለሚነ ለሚነ ኣይተመለሰለይን ኣይረኸብኩን ክንብል የብልናን ማለት እዩ። ለኣኑ ረብል ዓለሚን ንመዓስ ኣቐሚጡሉ ዘሎ ሰብ ኣይፈልጥን እዩ ማለት እዩ። ስለዚ وصاحب الدعوة لا يمكن أن يستمد السلطان إلا من الله። ያዕኒ ዳዕዋ ዝገብር ሰብ ከዓ ከምቶም ኣንብያታት ዳዕዋ ዝገብር ሰብ፣ ለኣኑ العلماء والدعاة እዚኦም ንረቢ ዳዕዋ ዝገብሩ ማለት እዮም። ورثة الأنبياء፣ العلماء ورثة الأنبياء ኢሎሞም። ዝኾነ ሰብ ዳዕዋ ዝገብር ከዓ ኣብቲ እስልምና ነቲ ዲኑ ማለት لا يمكن أن يستمد السلطان إلا من الله። ሓይሊ ካብ ረቢ ጥራይ እዩ ክሓትት ዝኽእል፣ ካብ ረቢ እዩ ክረኽቦ ዝኽእል እምበረይ፣ ولا يمكن أن يهاب إلا بسلطان الله። ያዕኒ ሰብ ከዓኒ ሃይባ ዝገብረሉ፣ ያዕኒ ምሽ ኣለኩም ከምዚ ክብረት ወይ ከምዚ ሰብ ሓደ ሃይባ ትገብረሉ፣ ተኽብሮ ወይ ድማ ትፈርሖ፣ ፍርሒ ሕማቕ ፍርሒ ዘይኮነሲ በቃ ክትደፍሮ ዘይትኽእል ሰብ እንድሕር ኮይኑ ረብል ዓለሚን ዝህቦ ስልጣን እዩ። ረብል ዓለሚን ዝህቦ ሃይባ እዩ። ረብል ዓለሚን ዝህቦ ክብረት እዩ። ካብ ባዕሉ ዘምፅኦ ኣይኮነን ማለት እዩ። إلا بسلطان الله سبحانه وتعالى ተዘይኮይኑ ኣይመፅን እዩ። لا يمكن أن يستظل بحاكم أو ذوي جاه። ሰብ ብሓይሊ ናይ ስልጣን፣ ናይዞም ናይ ዱንያ ስልጣን ዘለዎም፣ ማክቲ ዘለዎም፣ ገንዘብ ዘለዎም ብኣኣቶም ዝመፅእ ኣይኮነን። ኢላ ብናይ ረቢ ስልጣን ተዘይኮይኑ። ለኣኑ ቀደም ዝገርመኩም ዑለማእ ናይ ቀደም ንረቢ ኢሎም ኩሎም ዑለማእ ስለ ዳዕዋ ስለ ዝገብሩ ዝነበሩ፣ ወላ እቶም ሰብ ስልጣን ንዖም እዮም ዝፈርሕዎም ነይሮም። ነቶም ዑለማ እዮም ዝፈርሕዎም ነይሮም። ከምዚ ሕጂ ናይዞም ማክቲ ተሓዝቲ ወይ ድማ ናይዞም ሰብ ገንዘብ ተሓዝቲ ዑለማእ ወይ ሽዩኽ ዘይኮኑ፣ ደድሕሪ ንጉስ ዝጓየዩ፣ እግሪ እግሩ ዝበሎም ዝገብሩ ዘይኮኑ፣ ኖ፣ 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 ንሳቶም ፍልይ ዝበሉ እዮም ነይሮም። እዚኦም ናይ ገንዘብ ሽዩኻት፣ ናይ ገንዘብ፣ ናይ ዑለማእ፣ ናይ ስልጣን ዑለማእ እዚኣቶም ዋጋ የብሎምን። ሰላጢን፣ ዑለማእ ሰላጢን ይበሃሉ፣ ሓታ ሹም ኣለዎም ከማን። ናይዞም ሰብ ማክትታት ትርኣስ ኮይኖም፣ እዚ ፈትዋ ግበር ሕራይ፣ እዚ ከምዚ ግበር እወ፣ ኣብ ከምዚ ኢሎም ዝኸዱ ማለት እዮም። እዚኦም ብጣዕሚ ረቢ ዝጸልኦም ሰባት እዮም። እዚ ኩሉ ዕልሚ ሒዞም እንዳሃለዉ፣ እወ፣ ወላ እዚ ኩሉ ዕልሚ ሒዞም እንዳሃለዉ፣ ወላ ኣይጠቕሞምን እዮም ልቅያማ። ለኣኑ ንረቢ ፈሪሖም ኣይኮኑን ዝገብርዎ ነይሮም። ነቲ ስልጣን ዘለዎ ሰብ፣ በዓል ስልጣን ኣብዚ ዱንያ፣ በዓል ንጉስ ድዩ፣ ኣሚር ድዩ፣ ገለ ድዮም፣ ንዕኡ ፈሪሖም እግሪ እግሪ ዝኽተሉ ሰባት እዚኣቶም يا ويلهم من الله سبحانه وتعالى። ንኽንደይ ሰብ ከማን ኣህሊቖሞ ብኸምኡ። ኖርማል ሰብ ዘይፈልጥ ሰብ ብናሃታቶም ፈትዋ እንዳኸደ ክንደይ ሰብ ኣጥፊኦም ማለት እዮም። ቀደም ግን እቶም ዑለማእ ናይ ብሓቂ ረባንይን፣ ማንም ዘይዓጅቦም ብጀካ ረቢ ግን ፈጺሞም ንስልጣን ኣይግዝኡ፣ ንሰብ ማክቲ ኣይግዝኡ፣ እስር ቤት ይኣትዉ፣ ክንደይ ይሳቐዩ፣ ክንደይ ጸገም የሕልፉ ኣለዉ እዮም። ኣብዚ እዋን እዚ ከማን ዘየለዉ ማለት ኣይኮነን። ብዙሓት ከምኡ ኮይኖም ከዓኒ ኣብ እስር ቤትን ኣብ ክንደይ ዝኣተዉ ሽዩኽን ዑለማእን ከኣ ኣለዉ እዮም። ኣብዚ እዋን እዚ ከማን ዘየለዉ ማለት ኣይኮኑን። ኣይንንበርከኽን ዝበሉ ነዞም ሱልጣን ናይ ኣዱንያ ኩሉ ግዜ ጸገም ከሕልፉ እዮም። ኣብ ጸገም ክኣትዉ እዮም። ዓጂለን ኣው ኣጂለን። ያዕኒ ሱቕ ኢሎም ብዘይ ጸገም ዝሓልፍዎስ የለን ማለት እዩ። ስለዚ እዚ ነቶም ዳዕዋ ዝገብሩ ንባዕሎም ዓቢ ትምህርቲ ማለት እዩ። እቲ ሱልጣን ካብ ረቢ፣ እቲ ሃይባ ካብ ረቢ ዝረኽቡ ማለት እዮም። ወኢላ ናብቶም ናይ ሰልጥላን ናይ ዱንያ እንድሕር ኮይኖም ግን ዋጋ የብሎምን ማለት እዩ። ንዓኣቶም ዝኽድሙ እንድሕር ኮይኖም፣ ናቶም ኸዳም እንድሕር ዝኾኑ ኮይኖም። وعندما أحاط المشركون بالغار وأصبح منهم رأي العين፣ ከምቲ ዝበልናዮ ማለት እዩ። ረሱል ሰለላሁ ዐለይሂ ወሰለም ኣብቲ ቃር ምስ ኮነ፣ ኣቡበከር ምስኡ ምስ ረኣየ፣ ምስ ሰምዐ፣ ድምፂ ምስ ሰምዐ ከምቲ ዝበልናዮ፣ ምስ ሓሰበ ማለት እዩ። ብታሕቲ ተኢሎም ተሪኦምናሲ ደኒኖም ክሪኡና ክእሉ እዮም ምስ በሎ፣ لا تحزن ኢልዎ ማለት እዩ። إن الله معنا። ስለዚ ወላ ሓንቲ ንኸውንን ማለት እዩ። ስለዚ እቶም ሙሽሪኪን ኣብ ከምዚ ምስ በጽሑ ማለት እዮም፣ ናብ ጠጠው ዘበልናዮ ከዓ ኣብቲ ናይ እሙ ማዕበድ ዝበጻሕና ማለት እዩ። ቅድሚኡ ክዝክሮ ዝደለኹ ማለት እዩ፣ ብዛዕባ ናይ ኣቡበከር ስዲቅ፣ ብዛዕባ እቲ ናይ ዕርክነት ዝብል ዘልዓልናዮ ማለት እዩ። እቲ ሰዳቃ፣ እቲ ናይ ብሓቂ ምሕዝነት ኣብዚ እዋን እዚ ዘይርከብ ዳርጋ ማለት እዩ። ከምዚ ምስ ረሱል ሰለላሁ ዐለይሂ ወሰለም ዝነበረ፣ ዑለማ እንታይ ኢሎም ማለት እዮም ብዛዕባ እዛ ኣያ እዚኣ? إلا تنصروه فقد نصره الله إذ أخرجه الذين كفروا ثاني اثنين إذ هما في الغار إذ يقول لصاحبه لا تحزن إن الله معنا فأنزل الله سكينته عليه وأيده بجنود لم تروها وجعل كلمة الذين كفروا السفلى وكلمة الله هي العليا والله عزيز حكيم. እንታይ ኢሎም ማለት እዩ? ففي هذه الآية ኢሎም ዑለማ الكريمة دلالة على أفضلية الصديق من سبعة أوجه. ብሸውዓተ ገጽ፣ ፈድሊ ናይ ኣቡበከር ስዲቅ፣ ያኒ ዓዘማ ናይ ኣቡበከር ስዲቅ፣ ይገልጽዎ ማለት እዮም። من فضائل أبو بكر። ሓደ፣ أن الكفار أخرجوه፣ ቀዳማይ ነገር፣ الكفار أخرجوه الرسول ثاني اثنين ማለት እንታይ ማለት እዩ? أن يكونوا أخرجوهما وهذا هو الواقع፣ ንክልቲኦም ብሓደ ወፂኦም ማለት እዮም። ካልኣይ ከ أنه صاحب الوحيد፣ ያኒ ሓደ ዓርኩ ንረሱል ሰለላሁ ዐለይሂ ወሰለም ማለት እዩ። الذي كان معه حين نصره الله፣ ረቢ ክሕግዞ እንከሎ ኣቡበከር ስዲቅ ዓርኩ ምስኡ ነይሩ ማለት እዩ። وأخرجه الذين كفروا، هو وأبو بكر وكان ثاني اثنين الله ثالثهما። ያኒ ኣቡበከር ምስኡ ክወፅእ ከሎ፣ ካብ መካ ከውፅዎም እንከለዉ፣ ክልተ ሰባት ማለት እዮም፣ ሳልሳዮም ረብል ዓለሚን ዝነበረ፣ ኣቡበከር ማለት እዩ። قوله ثاني اثنين ففي المواضع التي لا يكون مع النبي مع أكابر الصحابة إلا واحد يكون هو ذلك الواحد مثل سفره في الهجرة ومقامه يوم بدر في العريش لم يكن معه فيه إلا أبو بكر، ومثل خروجه إلى القبائل العرب يدعوهم إلى الإسلام كان يكون معه من أكابر الصحابة أبو بكر، وهذا اختصاص الصحبة في الصحبة لم يكن لغيره باتفاق أهل المعرفة بأحوال النبي صلى الله عليه وسلم. ኣቡበከር ስዲቅ ኣብ ተወሰነ ቦታታት ዝነበረ ማለት እዩ። ብጀካ ንሱ ካብቶም ዓበይቲ ሰሓባ ማለት እዩ፣ ኣቡበከር ስዲቅ ዝዝከረሉ ቦታታት እዚ እዩ ነይሩ ማለት እዩ። ኣብ ጋር ሒራእ ነይሩ ምስኡ፣ ዓፎን፣ ኣብ ጋር፣ ኣብቲ ክወፁ እንከለዉ ማለት እዩ፣ ኣብቲ ክልቲኦም ከለዉ ማለት እዮም፣ ኣብዚ መውድዕ እዚ ነይሩ ምስኡ። ካልኣይ ከኣ ክገይሽ እንከሎ ኣብ ኣልዓሪሽ፣ ምስኡ ነይሩ፣ ምስ ረሱል ኣቡበክር ነይሩ። እንደገና ከኣ ናብቶም ቀባኢል ኣልዓረብ፣ ናብቶም ቀቢላታት፣ ናብቶም ዓረብ ዝነበሩ ወፂኡ ዳዕዋ ክገብሮም ከሎ ከኣ ምስኡ ዝነበረ ከኣ ኣቡበክር ስዲቅ ማለት እዩ። ስለዚ ኣብ ጋር ምስኡ ነይሩ፣ ኣብዚ ሰለስተ ቦታታት እዚ ነይሩ ማለት እዩ። ፍሉጥ أنه صاحب في الغار፣ ኣብ ጋር ከኣኒ ኣብቲ ጋር እቲ ዝበልናዮ እቲ ቦታ እቲ ጎቦ እቲ ታሕቲ በዓቲ፣ الفضلية في الغار ظاهر بنص القرآن፣ ብቁርኣን ዝገልጸልና ማለት እዩ። وقد أخرج في الصحيحين من حديث أنس، عن أبي بكر قال: نظرت إلى أقدام المشركين على رؤوسنا ونحن في الغار، فقلت: يا رسول الله، لو أن أحدهم نظر إلى قدميه لأبصرنا، فقال: يا أبا بكر، ما ظنك باثنين، الله ثالثهما. وهذا الحديث مع كونه مما اتفق أهل العلم على صحته وتلقيه بالقبول، فلم يختلف في ذلك اثنان منهم، فهو مما دل القرآن على معناه، يختلف في ذلك اثنان منهم، فهو مما دل القرآن على معناه. سبحان الله، እዚ ሓዲስ እዚ ከኣ ቁርኣን ንባዕሉስ ኣረጋጊጽዎ ማለት እዩ። ኣቡበከር ንባዕሉ ከምኡ ኢሉ ማለት እዩ። ኣንሕናሲ ኣብኡ እንከለውሲ ድንን ኢሎም ተዝርእዩና፣ እግሮም ከምዚ ኢሎም ድንን ኢሎም ተዝርእዩ ነይሮምሲ ክርእዩና እዮም ኢሉ ማለት እዩ ኣቡበከር። ድሕሪኡ ረሱል ዐለይሂ ሰላም እንታይ ይመስለካ? እንታይ ትሓስብ? ክልተ ሰባት ሳልሳዮም ረቢ ኢልዎ ማለት እዩ። ወቁርኣን ከኣ ኣረጋጊጽዎ ማለት እዩ። እዚ ዘርእየና ንባዕሉሲ ሓዲስን ሱነት ረሱል ዐለይሂ ሰላም እቲ ሰዲሕ ሓዲስ ሰሒሕ ዝኾነን ቁርኣን ኩሉ ግዜ ኣብ ጎኒ ጎኒ ከም ዝኸይድ የርእየና ማለት እዩ። እዞም ቁርኣንይን ዝበሃሉ ሕጂ መጺኦም ዘለዉ ወይ ድማ ዝነበሩ እውን ክኾኑ ይኽእሉ እዮም። ብቁርኣን ኢና ጥራይ ንኣምን፣ ብሱና ኣይንኣምንን ዝብሉ እዚኣቶም፣ ጌገኛታት ሓደ ግዜ እንሻኣላህ ክንዛረብ ኢና ብዛዕባኦም። ዘይከውን ነገር እዩ። ቁርኣንን ሱናን ፍጹም ኣይፍለን እዩ። ኩሉ ግዜ ጎኒ ብጎኒ እዩ ዝኸይድ። ለኣኑ እቲ ሓደ ነቲ ሓደ ይገልጾ ማለት እዩ። ስለዚ፣ ጠብዓን፣ ቁርኣን ንባዕሉ ከማነይ ባዕሉ ንባዕሉ ዝገልጾ ብዙሕ ኣያታት ኣሎ እዩ። ቁርኣን ንባዕሉ ተፍሲር ዝገብሮ ባዕሉ ንባዕሉ እውን ኣሎ እንድዩ። ላኪን እቲ ሱነት ረሱል ዐለይሂ ሰለም፣ ኣሰራርሓ ተንፊዝ ማለት እዩ። ናይ ቁርኣን ፕላን ክኸውን ከሎ እቲ ተንፊዝ ከኣኒ እቲ ኣብ ፕራክቲክ ምውዓል ከኣኒ፣ እቲ ህይወት ናይ ረሱል ዐለይሂ ሰለም ማለት እዩ። ቲዮሪን ፕራክቲክን ማለት እዩ። ቲዮሪ ጥራይ ኣይሰርሕን እዩ። ስለዚ الذين آمنوا ክንበሃል ከለና وعملوا الصالحات፣ እቶም ዝኣመኑ ድሕሪኡ ጽቡቕ ስራሕ ዝሰርሑ። እዚ ጽቡቕ ስራሕ ከመይ ጌርና ኢና ክንፈልጥ? ኣብዚ እዋን እዚ እኮ ጽቡቕ ስራሕ ዝበሃል ምስቲ ሱና ዘይከይድ ነገራት ኣሎ እዩ መሊኡ። ሃል ጽቡቕ ስራሕ ክበሃል እዩ? ኣይበሃልን እዩ። ምኽንያቱ ብኻልእ ሕጊ ዝመጸ፣ ብኻልእ ዘመን ዝመጸ ብዙሕ ነገር ክመጽእ ይኽእል እዩ። ንሕና ኩሉ ግዜ ጽቡቕ ስራሕ ዝበሃል በቲ ቁርኣን ዝበለና ወሱነት ረሱል ሰለላሁ ዐለይሂ ወሰለም ዘቐመጠልና ማለት እዩ። ካብኡ ዝወጸ ግን ምስኡ ዝጋጣጠም ተኾይኑ ጽቡቕ፣ ዘይጋጮ ተኾይኑ ማለት እዩ። ምስቲ ቁርኣንን ምስቲ ሱናን ንገብሮ ጽቡቕ ስራሕ ኮይኑ ምስ ቁርኣንን ምስ ሱና ዘይጋጮ ኣህለን ወሳህለን ይግበር ማለት እዩ። ሓድሽ ይምጻእ ዋላ ገለ ይምጻእ። ምስኡ ዝዋቃዕ ነገር ግን ካልኦት ሰባት ዓለም ሙሉእ ጽቡቕ ይተበሉና ንሕና ጽቡቕ ኢልና ኣይንገብሮን ኢና። ምኽንያቱ ኩሉ ነገር ይቕየር እዩ። ንኣብነት ሕጂ ኣብዚ እዋን እዚ ወዲ ንወዲ ክምርዖ፣ ጓል ንጓል ንክትምርዖ ጽቡቕ ይብሎ ኣሎ ኩሉ ሰብ። ሃል ንሕና ጽቡቕ ክንብሎ ኢና? ኣበደን፣ ወልዕያዙ ቢላህ ኣይንብሎን ኢና። ጽቡቕ ኣይኮነን፣ ረቢ ዝጸልኦ ስራሕ፣ ሕማቕ ስራሕ እዩ፣ ኣይንቕበሎን ኢና። ቁርኣን ኣይቅበሎን እዩ፣ ሱነት ረሱል ሰለላሁ ዐለይሂ ወሰለም ኣይቅበሎን እዩ፣ ንሕና እውን ኣይንቕበሎን ኢና። ክገብሮ ዝደለየ ግን ኣይንኽልክሎን ኢና። ላኪን ኣብ እስልምና ግን ኣይቅበሎን እዩ። ኣብ ካልእ ሃይማኖታት ይቕበልዎ ዶ? ኣለዉ ዝቕበልዎ። ብባይብል፣ ቤተክርስትያን ዝፈቐድሎም ኣብዚ ኤሮጳ መሊኦም ኣለዉ። ኣብ ቤተክርስትያን መርዓ ዝገብሩሎም መሊኦም ኣለዉ። ኣብ እስልምና ግን ኣይፍቀድን እዩ። ላ መስጊድ ወላ ኣብ ዝኾነ ቦታ ዓቕዲ ክገብር ኣይፍቀደሎምን እዩ። ንሰበይቲ ንሰበይቲ፣ ንሰብኣይ ንሰብኣይ። ንምንታይ እዩ እዚ ሕጂ ኣብዚ እዋን እዚ ናይ ወዲ ሰብ መሰል እዩ፣ ጽቡቕ እንድዩ፣ ከምዚ እንድዩ ገለመለ ይበሃል እዩ። ሃል ንሕና እሞ ከምኡ ስለ ዝተባሃለ ክንቅበሎ ኢና? ላ ወላሂ ኣይንቕበሎን ኢና። ለኣኑ እዚ ካብቲ ሸርዒ ናህና፣ ካብቲ ሸሪዓ ናህና ዝወፀ ስለ ዝኾነ ኣይንቕበሎን። ወሊዛሊክ ኣገዳሲ እዩ እቲ ኪታብላህ ወሱነት ረሱሊሂ ሰለላሁ ዐለይሂ ወሰለም ሓደ ብጎኒ ብጎኒ ዝኸይድ ማለት እዩ። ስለዚ ከምዚ ነይሩ ማለት እዩ ኣቡበከር ስዲቅ። እንደገና ራብዓይ ነጥቢ ኸ ኣነሁ ሳሕብ ልሙጥለቅ፣ ሙጥለቅ ያዕኒ ብፍጹም ዓርኪ ንሱ ማለት እዩ። ቀውሊሂ ተዓላ ኢዝ የቁሉ ሊሳሒቢሂ፣ ረብል ዓለሚን ከማን መስኪሩሉ ምሕዝነት ዕርክነት ናይ ኣቡበከር ስዲቅ ምስ ረሱል ሰለላሁ ዐለይሂ ወሰለም ሲ ረቢ ባዕሉ ኣብ ቁርኣን መስኪሩሉ። ኢዝ የቁሉ ሊሳሒቢሂ ላ ተሕዘን ኢነላሃ መዓና። ረሱል ሰለላሁ ዐለይሂ ወሰለም ንዓርኩ ክብሎ እንከሎ ኣይትሕዘን፣ ረቢ ምሳና ኣሎ፣ ኣብሽር፣ ረቢ ምሳና ኣሎ። እንታይ ክንከውን ረቢ ምሳና እንድሕር ኣሎ? ወላ ሓንቲ ንኸውንን። ረቢ ገዲፉና፣ ረቢ ተሪሒቑና ግን ሃሊቕና ማለት እዩ፣ ሃሊክና ማለት እዩ። ስለዚ لا يختص بمصاحبته في الغار، بل هو صاحبه المطلق الذي عمل في الصحبة، كما لم يشركه فيه غيره، فصار مختار بالأكملية من الصحبة، وهذا مما لا نزاع فيه بين أهل العلم بأحوال النبي صلى الله عليه وسلم. ولهذا قال من قال من العلماء إن فضائل الصديق خصائص لم يشركه فيها غيره. سبحان الله. الصديق رضي الله عنه ብዙሕ ነገራት ኣሎ፣ ማንም ሰብ ምስኡ ክሻርኮ ዘይኽእል፣ ምስኡ ክወዳደሮ ዘይክእል፣ ምስ ማንም ክወዳደር ኣይክእል እዩ ምስ ኣቡበከር ስዲቅ ረዲየላሁ ዐንሁ ወኣርዳህ። ኩሎም ሰሓባ ኸይር፣ ላኪን ኣሎ ደረጃ ደረጃ ኣሎ ከዓኒ። ምኽንያቱ ልክዕ ከምቲ ስርሑ ማለት እዩ ሰብ፣ ልክዕ ከምቲ ወፈያ ዝወፈዮ ኣብቲ ዳዕዋ፣ ልክዕ ገንዘብኩም ኣምፅኡ ንዳዕዋ ክበሃሉ እንከለዉ ኣቡበከር ብምሉእ ንብረቱ ሒዙ መፂኡ። ዑመር እብኒ ኸጣብ ፍርቂ ንብረቱ ሒዙ መፂኡ። ኣንታ ኣቡበከር እንታይ ደኣ ገዲፍካሎም ንቤተሰብካ፣ እንታይ ደኣ ገዲፍካሎም ንደቅኻ ኢልዎ ረሱል ሰለላሁ ዐለይሂ ወሰለም። ተረክቱ ለሁም ላህ ወረሱሉሁ ኢሉ። ኣነ ዝገደፍኩሎም ዶ ረብን ረሱሉን ገዲፈሎም ኢሉ። ኣቦኡ ዕውር ኮይኑ ገንዘብ ወዲ ከይሻቐል ኢሉ ኣብቲ ናይ ገንዘብ ከምዚ ንእሽተይ ከረጢት ዘቕምጥሉ ዝነበሩ እምኒ ኣቐሚጡ ኣብቲ ጉድጓድ ገይርዎ። ኣቦኡ ኣይርእን እዩ ሃሰስ ኢሉ ክሪኦ፣ ገንዘብ ከም ዘሎ ኢሉ ክጥመን መታን። ዑመር ብን ኸጣብ ግን ፍርቂ ገንዘቡ ሒዙ መፂኡ፣ ፍርቂ ንቤተሰቡ ገዲፉ፣ ፍርቂ ከዓ ሒዙ መፂኡ ንዳዕዋ ማለት እዩ። ወኩሉ ግዜ ዑመር ብን ኸጣብ ይብል ነይሩ፣ ኣነሲ ኩሉ ግዜ ምስ ኣቡበከር ክወዳደር ተፀዓርኩሲ ፍፁም ከርክቦ ኣይክእልን እየ፣ ኩሉ ግዜ ቀዲሙኒ ይፀንሕ። ረኣይዎም እዚኣቶም ንኸይሪ ስራሕ ንዓመል ስራሕ ይወዳደሩ ነይሮም። ሙሽ ንሕና ንምትሕስሳድ ንምቅንናእ ዓርክኻ ኣብዚ እዋን እዚ እቲ ቀንዲ ፀላኢኻ ክኸውን ይኽእል እዩ። እቲ ቀንዲ ቀናእ ናሃትካ፣ ቀንዲ መሓዛ ኢልካ ትሓስባ ዝነበረት ቀንዲ ናትካ ሓሳድ፣ ቀንዲ መፍረሲትካ ክትከውን ትኽእል። ስብሓንላህ፣ መን ክትኣምን ኣብዚ እዋን እዚ? ተኣምኖ ሰብ የለን፣ ዳርጋ የለን። ስብሓንላህ፣ ኣማና ተረፊዑ ዳርጋ። ነስኣሉላህ ሰላማ። ኢላ መን ረሒመ ረቢ ክህሉ ይኽእል እዩ። ላኪን ብዝሰማዕኻ ተሰማዕኻ ኣማና ዘይብሉ እምበር ኣማና ዘለዎ ሰብ ኣብዚ እዋን እዚ ኣይትረክብን ኢኻ። ስለዚ ከምዚ እዩ ዝመስል ነይሩ ኣቡበከር ስዲቅ ረዲየላሁ ዓንሁ ወኣርዳህ። ስለዚ ኣሳሒብ ልሙጥለቅ ፍጹም ዓርኩ ዝነበሮ ማለት እዩ። ንዑ እዮም ካብ ዑለማ ኢሎም፣ إن فضائل الصديق خصائص لم يشرك فيها غيره። ፈድሊ ናይ ኣቡበከር ስዲቅ ሲ ማንም ምስኡ ተኻፈለ የለን ማለት እዩ። أنه المشفق عليه፣ ኣቡበከር ስዲቅ ከዓኒ المشفق عليه ዝተሓዘነሉ ሳሒብ እዩ። قوله لا تحزن፣ ረሱል ስ ሰለም ኢልዎ ኣይትሕዘን፣ ኣጆኻ ኣቡበከር ኣይትሕዘን ኢልዎ ረዲየላሁ ዓንሁ ወኣርዳህ። يا حبيبي يا رسول الله صلى الله عليه وسلم، يدل على أن صاحبه كان مشفقا عليه محبا له፣ ይፈትዎ ነይሩ፣ ዓርኩ፣ መጓዝምቱ፣ መዛርብቱ፣ መማኽርቱ፣ ሓጋዚኡ፣ ዝኾነ ነገር ግበር ኢልዎ ንድሕሪት ዘይብል። ኣበይ ይርከብ ከምዚ ዓርኪ? ስብሓንላህ። ሙሕበን፣ ያኒ ረሱል ስ ሰለም ነቢ ኮይኑ ዳዕዋ ዝገብር ሰብ ኩሉ ግዜ ሽግር ስለ ዝበፅሖ ናይ ግድን ደጋፋይ ከድልዮ እዩ። ረሱል ስ ሰለም ዓርኩ ነይርዎ ኣብ ደገ፣ ኣቡበክር ስዲቅ፣ ኣብ ገዝኡ ኸዲጃ ነይራቶ፣ ዓኢሻ ነይራቶ፣ ብዙሕ ሰብ ደገፍቲ ነይርዎ። ዓሊ ብን ኣቢ ጣልብ ነይርዎ፣ ሓውቡኡ ይድግፎ ነይሩ። እዞም ኩሎም ፀላእቲ ከሸግርዎ ከለዉ ናይ ግድን ደጋፋይ የድልየካ እዩ፣ ኣጆኻ ዝብለካ የድልየካ እዩ። ምክንያቱ ሓደ ሓደ ግዜ እቲ መንገዲ ሓያል መንገዲ ክኸውን ይኽእል እዩ። ፀላእቲ ክበዝሑ ይኽእሉ እዮም፣ መካፈእቲ ክበዝሑ ይኽእሉ እዮም። ስለዚ ናይ ግድን ኣብ ጎንኻ ኣለና ኣጆኻ ዝብለካ ሰብ ኩሉ ግዜ ከድልየካ እዩ። እንኳን ዶ ንሕና ታራ ሰብ ወላ ሓንቲ ዘይኮና፣ ረሱል ስ ሰለም ከማነይ ስለ ዘድልዮ እዩ ረብል ዓለሚን ኣብቲ ፀገም ኩነታት ዝነበሮ ሱረት ዩስፍ ዓለይሂ ሰላም ኣውሪድሉ። ኣጆኻ፣ ድሕሪ ፀገም ዓወት ኣሎ፣ ድሕሪ ምክፋእ ብዙሕ ነገር ኣሎ፣ ክሓልፈልካ እዩ ዝብል ብዛዕባ ዩስፍ ዓለይሂ ሰላም ታሪክ ብምሉእ ነጊርዎ ማለት እዩ። ኣብ ሱረት ዩስፍ ኣውሪድሉ። ንምንታይ እዩ? ከደራርዖ፣ ኣጆኻ ኢልዎ። ንስኻ እዚ ሒዝካዮ መፂኻ ዘለኻ ቀሊል ነገር ሓላፍነት ኣይኮነን፣ ዓቢ ሓላፍነት እዩ። ምክንያቱ ረሱል ስ ሰለም ተሃሪሙ፣ ተፀሪፉ፣ ብቤተሰቡ መፂኦሞ፣ ብሰበይቱ መፂኦሞ፣ እንታይ ዘይተባሃለ፣ ዘይተባሃለ ነገር የለን። ሓታ ስጋብ ሕጂ ከማነይ ክፅረፍ ይውዕል ኣሎ። ረሱል ስ ሰለም ኣብ ቀብሪ ኮይኑ ሞይቱ ከማነይ ይፅረፍ ይውዕል ኣሎ። ኣይገደፍዎን፣ ሓታ ኣብ ቀብሪ ኮይኑ ከማን ኣየዕረፍዎን። ስለዚ ቀሊል ሓላፍነት ኣይኮነን ኣሕሊፉ። ወሊዛሊክ ኣላህ ስብሓን ወተዓላ ከዓኒ ኣብ ጎኑ ነይሩ ኩሉ ግዜ፣ ብተፈላለየ ይእይዶ ነይሩ፣ ሙኣየድ ዝኾነ ረብል ዓለሚን የብለሉ ነይሩ። ስለዚ ሙሽፈቅ ከዓኒ ኣቡበከር ስዲቅ ረሱል ስ ሰለም ስለ ዝሓዘነሉ ስለ ዝሸፈቀሉ ኣጆኻ ኢልዎ ማለት እዩ። وإنما يحزن الإنسان على حال الخوف على من يحبه، وكان حزنه على النبي لئلا يقتل ويذهب الإسلام، ولهذا لما كان معه في سفر الهجرة كان يمشي أمامه تارة ووراءه تارة، فسأله النبي على ذلك، فقال: أذكر الرصد فأكون أمامك، وأذكر الطلب فأكون وراءك. في رواية أخرى في كتاب فضائل الصحابة: فجعل أبو بكر يمشي خلفه ويمشي أمامه، فقال له النبي: ما لك؟ قال: يا رسول الله، إذ كنت أمامك خشيت أن تؤتى من وراءك، وإذ كنت خلفك خشيت أن تؤتى من أمامك. قال: لما انتهيا إلى الغار قال أبو بكر: يا رسول الله، كما أنت حتى أقمه. فلما رأى أبو بكر حجرا في الغار فألقمها قدمه وقال: يا رسول الله، إن كانت لسعة أو لدغة كانت بي. فلم يكن يرضى بمساواة النبي، بل كان لا يرضى بأن يقتل رسول الله صلى الله عليه وسلم وهو يعيش، كان يختار أن يفديه بنفسه وأهله وماله، وهذا واجب على كل مؤمن، والصديق أقوم المؤمنين بذلك. ስብሓንላህ፣ ርኢኹም ዶኒ ረሱል ስ ላ ሰለም ገለ ነገር ከይከውንሲ ኩሉ ግዜ ሓታ ኣብቲ መንገዲ ሓንሳእ ብቅድሚቱ ይኸይድ። እንታይ ኮንካ ይብሎ፣ ብቅድሚትካ ገለ ነገር ከይረኽበካ ይብሎ። ብድሕሪቱ ከዓ እንደገና ይኸይድ። እንታይ ኮንካ ደኣ ይብሎ፣ ብድሕሪትካ ከዓ ገለ ሕማቕ ነገር ከይመፀካ። ስጋብ ኣብቲ ቃር ዝበፅሑ ማለት እዮም። ኣብቲ ቃር ምስ በፅሑ ከዓኒ ዝኾነ እንስሳ መፂኡ ወይ ተመን ወይ ንህቢ ወይ ዕንቅርቢት ወይ ገለ ከይነኽሶ ከዓኒ ንረሱል ስ ሰለም ኩሉ ግዜ ይከላኸለሉ ነይሩ። ወፍዕለን ከዓኒ ተነኺሱ ኣቡበክር ስዲቅ መታን ንረሱል ስ ሰለም ከይትስእ ከይሰምዕ እዚ ኩሉ ደም እንዳፈሰሰ ሱቕ ኢሉ ማለት እዩ። ያዕኒ ብገንዘቡ ብሂወቱ ብኩሉ ነገር፣ ያዕኒ ንሕና ከማነይ ከምኡ ክንገብር እዩ ዝግብኣና። ነቲ ዲንና ነቲ እስልምናና ዝኾነ ይምፃእ፣ ብኩሉ ነገር ኣሕሊፍና ክንህብ ንዲንና ከም ዘይብልና እዩ ዘምህረና እዚ ነገር እዚ ማለት እዩ። ወኣቅወም ልሙእሚኒን። ስለዚ ንሕና ደገፍቲ ንረሱል ስ ሰለም፣ ነቲ ናሃቱ ዳዕዋ ደገፍትን ሓለይትን ሓሰብትን ክንከውን ኣለና። ብሕልፊ ከዓ ኣብ ተግባር ኣብ ሂወትና ክነርእዮ ከለና ማለት እዩ። ወኢላ ትርጉም የብሉን ማለት እዩ እንድሕር ኣብ ሂወትና ዘይነርእዮ ኮይንና ትርጉም የብሉን ማለት እዩ። ስለዚ ባረከላ ፊኩም፣ ዘለኹም ስጋብ ሕጂ ዘይደቀስኩም ማለት እዩ። እዚ ከምዚ ይመስል ማለት እዩ። ረሱል ዐለይሂ ሰለም ያኒ፣ ኣቡበከር ስዲቅ ብኩሉ ነገር ብሂወቱ ብኩሉ ነገር ፊዳእ ክገብሮ ማለት እዩ። ካልኣይ ከዓኒ ሻድሻይ ከዓኒ ኣልሙሻረከ ፊ መዕየት ልእክትሳስ፣ ያኒ ሙሻረካ ንኣቡበከር ስዲቅ ሲ ከመይ፣ ሙሻረካ ማለት ሲ ብሓደ ኮይኖም እቲ ምስ ረሱል ሰለላሁ ዐለይሂ ወሰለም ብሓደ ምዃኑ፣ ቀውሊሂ ተዓላ ኢነ ላሃ መዓና፣ መዕየት፣ መዓና ማለት ምስ ረሱል ሰለላሁ ዐለይሂ ወሰለም ሲ መዕያ ከም ዝነበሮ ብሓደ ከም ዝነበሩ እቲ ሓድነት ናቶም። صريح في مشاركة الصديق للنبي في هذه المعية التي اختص بها الصديق لم يشرك فيها أحد من الخلق። ወላ ሓደ ሰብ ዝረኸቦ ነገር የለን። ወደ ሓደ ካብቶም ሙእሚኒን ካብ ኡመት ሙሓመድ ሰለላሁ ዐለይሂ ወሰለም ከምዚ ኣቡበከር እዚ ዝረኸቦ፣ ያኒ ምስ ረሱል ሰለላሁ ዐለይሂ ወሰለም ቀረባ ኮይኑ፣ መዕየት፣ ረሱል ሰለላሁ ዐለይሂ ወሰለም ምስኡ ቀረባ ኮይኑ፣ ወመዕየት ላህ ከዓኒ ረቢ ምስኦም እንታይ ኢልዎ ማለት እዩ? ላ ተኻፍ ኢነ ላሃ መዓና፣ ምሳይን ምሳኻሲ ረቢ ኣሎ ኢሉ። ካብ ዝበልጽ ንዕማ ኣሎ? ሱብሓነላህ። ያኒ ረዲየላሁ ዐንሁ ወኣርዳህ፣ ኢነ ላሃ መዓና ኢልዎ ማለት እዩ። ስለዚ፣ እዚ ኸ እክትሳስ ወይ ድማ ስፔሻል ንኣቡበከር ስዲቅ ማንም ሰብ ካብኡ ከምኡ ዘይረኸባ። تدل على أنها معها بالنصر والتأييد والإعانة على عدوهما، فيكون النبي قد أخبر أن الله ينصرني وينصرك يا أبا بكر ويعيننا عليهم نصرا إكرام ومحبة، كما قال تعالى: إنا لننصر رسلنا والذين آمنوا في الحياة الدنيا ويوم يقوم الأشهاد. ኣላህ ስብሓን ወተዓላ ከማኒ በርዱ መስኪሩሉ ማለት እዩ። ንምንታይ? ኣጆኻ ንዓይን ንዓኻንሲ ነቶም ኣንጻር ነቶም ኩፋር ነቶም ሙሽሪኪን ረቢ ክዕውተና ኢልዎ ረሱል ሰለላሁ ዐለይሂ ወሰለም ንኣቡበከር ስዲቅ። ኣብሽር ኣጆኻ ኢነ ላህ መዓና። ድሕሪኡ ረብል ዓለሚን እንታይ ኢሉ ቁርኣን ማለት እዩ ኣብ ሱረት ጋፍር፣ ኢና ለነንስሩ፣ ንሕና ክንዕውቶም ኢና። መን እዮም? ሩሱልና፣ እቶም መልእኽተኛታት ናህና። ወለዚነ ኣመኑ፣ እቶም ኢማነኛታት ከኣ ንዓቶም ከማነይ፣ ፊል ሓያት ዱንያ፣ ኣብዚ ዱንያ እዚ ክንዕውቶም ኢና ኢሉ ረብል ዓለሚን። ወየውመ የቁሙ ልኣሽሃድ፣ ሓታ የውም ልቅያማ ከኣኒ ኩሉ ሰብ ክእከብ እንከሎ፣ ኩሉ ሰብ ካብ ኣደም ጀሚሩ ዓለይሂ ሰላም ስጋብ የውም ልቅያማ፣ እዚ ኩሉ ሰብ ምስ ተሰአ ኣብ ኢድ ረቢ ጠጠው ክብል እንከሎ፣ ነቶም ሙእሚኒን ዝበሃሉ ረብል ዓለሚን ከም ዝዕወቶም ከኣኒ በርዱ ረብል ዓለሚን ኣይኸዝሎምን እዩ። የውም ልቅያማ ኣይሕፍሮምን እዩ፣ ፍጹም ኣይሕፍሮምን እዩ። ረብል ዓለሚን ክዕውቶም እዩ ማለት እዩ። وهذه غاية المدح لأبي بكر። ኣቡበከር ስዲቅ ረብል ዓለሚን ንኢድዎ ኣብዚ ተናኢዱ ማለት እዩ። ካብቶም ሙበሸሪን ልጀና እዩ። ካብቶም 10 ጀና ክትኣትዉ ኢኹም ተባሃሉ ከዓ ሓደ እዩ። ጠብዓን ቀዳማይ ኣቡበከር ማለት እዩ። ኣቡበከር እዚኦም ኣርባዕተ ኩለፋ፣ ኣቡበከር ስዲቅ፣ ዑመር ብን ኸጣብ፣ ዑስማን ብን ዓፋን፣ ዓሊ ብን ኣቢ ጣልብ፣ እቶም ካልኦት ከዓ ሽዱሽተ ሰሓባ ከዓ 10ኦም ጀና ክኣትዉ ዝተባሃሉ ማለት እዮም። እንሻኣላህ ብዛዕባ ኣቶም ከዓ ክንዛረብ ኢና ኩላቶም። ረቢ ዕምርን ጥዕናን ይሃበና። ስለዚ ኣቡበከር ተናኢዱ ማለት እዩ። ممن شهد له الرسول بالإيمان المقتضى نصر الله له مع رسوله في مثل هذه الحال التي يخذل فيها عامة الخلق إلا من نصره الله። ኣብዚ እዋን፣ ኣብዚ ጽንኩር ኩነታት ሲ መን እዩ መሓዛ ምሳኻ ኣብ ጎንኻ ጠጠው ኢሉ ኣጆኻ ዝብለካ ማለት እዩ? ቀሊል ኣይኮነን። ያኒ ሓታ ዓርክኻ መሓዛኻ ዝነበረ ኣጆኻ ዝብለካ ዝነበረ ከማነይ ብዙሕ ዘረባ ሰብ ክሰምዕ እንከሎ ክትንከፍ ይኽእል እዩ። ዘይትገድፎ ዘይተብሎ እንታይ እሞ ክብለካ ይኽእል እዩ። ሓታ መሓዛይ ወይ መሓዛይ ትብላ ዝነበርካ ወይ ዓርከይ ትብሎ ዝነበርካ ኣብ ጽንኩር ኩነታት ክኸውን ከሎ ከንሰሕብ ይኽእል እዩ። ከም ናይ ኣቡበከር ግን ኣይተራእየን ፈጺሙ። ስጋብ መጠረሽታ ነይሩ ምስኡ። ስብሓንላህ። ስለዚ፣ እዚ ምስክር እዚ ንባዕሉ ቀሊል ነገር ኣይኮነን ማለት እዩ። ንሕና ንባዕልና ብዙሕ ክንመሃረሉ ዝግባኣና ማለት እዩ። وهذه غاية المدح፣ ያኒ፣ እቲ ሙጎሳ ወይ ድማ እቲ ናእዳ ማለት እዩ። ያኒ ናይ ኣቡበከር ስዲቅ ታሪኽን ህይወትን ኢማንን ስራሕን ኩሉ ብጣዕሚ ዝገርም ተኣምር ዝኾነ ነገር ማለት እዩ። وقال الدكتور عبد الكريم زيدان عن المعية في هذه الآية الكريمة، وهذه المعية الربانية المستفادة من قوله تعالى: إن الله معنا، أعلى من معيته للمتقين والمحسنين في قوله تعالى: إن الله مع الذين اتقوا والذين هم محسنون. سبحان الله. لأن المعية هنا لذات الرسول صلى الله عليه وسلم وذات صاحبه غير مقيدة بوصف هو عمل لهما كوصف التقوى والإحسان، بل هي خاصة برسوله وصاحبه، كما قولت هذه المعية بالتأييد بالآيات وخوارق العادات. እዚ معية الله بالذات ንረሱል صلى الله عليه وسلم ወንኣቡ በክር ስዲቅ ሲ ስፔሻል ነገር እዩ ነይሩ ብዚ ኣያ እዚ ኢሉ ማለት እዩ። ለኣኑ ኣብ ካልእ ኣሎ ኣያ ዝነግረና፣ ዝብለና ማለት እዩ። ኣብ ሱረት ናሕል ዘላ ኣያ 128፣ إن الله مع الذين اتقوا፣ ረቢ ልዓለሚን ኩሉ ግዜ ምስቶም ረቢ ዝፈርሑ እዩ። والذين هم محسنون፣ እቶም ረቢ ዝፈርሑ፣ እቶም ጽቡቕ ስራሕ ዝሰርሑ፣ ምስኣቶም ረቢ ልዓለሚን ከም ዘሎ ካብኡ ንዝለዓለት እያ እዛ ኣያ እዚኣ ከዓኒ። ስለዚ ኣቡበከር ስዲቅ ሲ፣ ያኒ ስፔሻል ነገር ከም ዘለዎ እዩ ኣብዚ ዘርእየና ማለት እዩ። ሻብዓይ ነጥቢ ከዓኒ أنه صاحبه في حال إنزال السكينة والنصر። ያኒ ረሱል ሰለላሁ ዐለይሂ ወሰለም ሲ ረቢ ልዓለሚን እቲ ሰኪና፣ እቲ ህዱእ፣ እቲ ጥማእኒና ከውርዶ ከሎ ሲ መን ነይሩ ምስኡ? ኣቡበከር ስዲቅ ነይሩ። ረቢ ልዓለሚን ከምኡ ኢሉ ኣብዚ ኣያ እዚ፣ فأنزل الله سكينته عليه وأيده بجنود لم تروها فأنزل سكينته وأيده፣ ሓጊዝዎ ንረሱል ሰለላሁ ዐለይሂ ወሰለም ረቢ፣ ደጊፍዎ፣ ብወታደራት ዘይረኣዩ ወታደራት ረቢ ልዓለሚን ኣውሪድሉ። ወመን ነይሩ ምስኡ ኣብዚ እዋን እዚ? ኣቡበከር ስዲቅ ረዲየላሁ ዐንሁ ወኣርዳ። ስለዚ እዚ ክንሓልፎ ዘይግብኣና ናይ ኣቡበከር ኩነታት ማለት እዩ። ብከምዚ ይመስል ነይሩ። لا تحزن إن الله معنا ዝብል ኩሉ ግዜ ኣብዚ ኣያ እዚ ክንዝክር ከለና ኩሉ ግዜ ኣቡበከር ከይተዘከረ ኣይሓልፍን ማለት እዩ። ስለዚ بارك الله فيكم وجزاكم الله خير። በኑት ንስኺ ጥራይ ኢኺ ዘለኺ፣ እዚኦም ክቡራት ኣሕዋትና ውሑዳት ማለት እዮም። جزاكم الله خير። ሸር በልዎ ኢኹም። ኣኪድ ፈለው ዝገብር ዝሰምዕ እውን ይህሉ ይኽእል እዩ። ክንውዳእ ኢና። ጠብዓን ኣምሲና ኢና፣ ላኪን ላዝም ክንውዳእ ኣለና። እዚኣ ካልኣይቲ ክፋል ቁርብትለይ ክንጸንሕ ኢና። ስለዚ ኣብ ናይ ኡሙ ማዕበድ በጺሕና ማለት እዩ። ንሱ ኸዓ ከም ዝዘከርናዮ ማለት እዩ። ረሱል ሰለላሁ ዐለይሂ ወሰለም ምስ ኩሉ ሰብ ይዛረብ ነይሩ። ደቂ ኣንስትዮ ይዛረብኦ ነይረን፣ ይሓትኦ ነይረን፣ ሓሳበን ይገልጻሉ ነይረን። ብጣዕሚ ሰበይቲ ዘኸብር፣ ጓል ኣንስተይቲ ዘኸብር፣ ጓል ኣንስተይቲ ነጻነት ዝሃበ፣ ጓል ኣንስተይቲ ኣብ ላዕሊ ቦታ ዘርአየ፣ ረሱል ሰለላሁ ዐለይሂ ወሰለም ከም ጓል ኣንስተይቲ ተተኸላኸለላ የለን ማለት እዩ። ንሕና ኣልሓምዱሊላህ ፈኽረን ረሱል ሰለላሁ ዐለይሂ ወሰለም ጥራይ ይኣኽለና። ብዙሓት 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 ናይ ደቂ ኣንስትዮ ሞራል ከውድቑን ናይ ደቂ ኣንስትዮ ዋጋ ከም ዘይብልና ከረድኡና እንተደለዩ ብእስልምና ገይሮም ዕልሚ ዘለዎምን ወላ ጆሃላእን ጃህሊ ዘለዎም ዕልሚ ዘይብሎምን ፍልጠት ዘይብሎምን ፍልጠት ዘለዎምን ብእስልምናን ኩሉ ግዜ ደቂ ኣንስትዮ ዘናእሱን እዚኣቶም ሓቀኛታት ሰባት ኣይኮኑን ፍጹም። ረሱል ሰለላሁ ዐለይሂ ወሰለም ናይ ብሓቂ ሱና ናሃቱ ዝርድኦ ጓል ኣንስተይቲ ኣኽቢሩን ጓል ኣንስተይትን ኣብ ቦታኣ ኣብጺሑ እዩ ከይዱ። ሓደራ እናበለ እዩ ከማን ከይዱ። ሓታ ኣብ ሕጀት ልወዳዕ ከምቲ ብቐዳማይ ዝበልናዮ ኣብ ናይ ሓጅ ክንዝክር ከለና ሓደራ ብደቂ ኣንስትዮ ሓደራ ኣይትወፅዕወን ኣይትዝለምወን፣ ወላ ሓዳር ጌርኩምለን ከማነይ ብኪታቢላህ ወስነቲ በቲ ቃል ናይ ረቢ ስለ ዝወስድኩመን ኣንቱም ሰብኡት ግደፉ ኣይትበድልዎን ኢሉ እዩ ሓደራ ኢሉ እዩ ከይዱ። ግቡእኩም ግበሩለን፣ ነፈቃ ግበሩለን። ከምዚ ምሽ ሕጂ ብዚ እዋን እዚ ገንዘብ ኣኪቦም ደቂ ተባዕትዮ ነንስቶም ከውፅኡ ኣይደልዩ፣ ንገዝኦም ከውፅኡ ይደልዩ፣ ንደቆም ከውፅኡ ኣይደልዩ። ኪዳ መንግስቲ ጠይቃ ለምና ለመንቲ ኩና እንዳበሉ ክንደይ ደቂ ተባዕትዮ ኣስላም መሕፈርቲ ዝኾኑ ኣብዚ እዋን እዚ ዘለዉ። ረሱል ሰለላሁ ዐለይሂ ወሰለም ግን ከምኡ ኣይትግበሩ ኢሉ። ሰሪሕኩም፣ ፅዒርኩም ገዛኹም ዓንግሉ፣ ደቂ ኣንስትዮኹም ኣክቡ፣ ደቅኹም ኣክቡ እዩ ዝበለ። ወላ ኣብ ሓገዝ ዝርከበሉ ቦታ ከማነይ ለማኒ ክትከውን ኣስላማይ ኣይፈቕደልካን እዩ። ግዴታ እንድሕር ስራሕ ዘይብልካ ኮይኑ ዳ እምበር ስራሕ እንዳሃለወካ ለምኒ ኢልካ ንሰበይትኻ ክትልእኽ ከምዚ ሕጂ ዝግበር ዘሎ ኣብ ኤሮጳ፣ ኣብ ኣሜሪካ፣ ኣብ ብዙሕ ቦታታት ብጣዕሚ ዝሕፍር እዩ። ስለዚ ረሱል ሰለላሁ ዐለይሂ ወሰለም ሓደራ ብደቂ ኣንስትዮ ኢሉ። ረሱል ሰለላሁ ዐለይሂ ወሰለም ንእሙ ማዕበድ ኣብ ናታ ኸይማ ኣብ ገዛኣ ወሪዱ መዓልኩም ከመይ ውዒልኩም ከመይ ሓዲርኩም ዝበሃል ልክዕ ከምቲ ኣብ ዓድና ማንም ሰብ ዝኣቱ ዝመጽእ ከምኡ ኢሎም እዮም ዝነብሩ ነይሮም። ኣትዩ ሓቲትዋ መግቢ ተሊኩ ሃብና መግቢ ንረሱል ሰለላሁ ዐለይሂ ወሰለም፣ መግቢ የብልናን ኢላቶ። እዚኣ ዘላትና ኢሉ ሓሊብዋ ማለት እዩ፣ ዱዓ ገይሩላ፣ እዚ ኩሉ ጸባ ኣውፂኣ ረብል ዓለሚን ረዚቕዎም ማለት እዩ። እሱ ሰትዩ ኣብ ኢናእ ሸሓኒ ገይሩ ማለት እዩ፣ ወኩሉ ሰብ ሰትዩ ማለት እዩ። ስለዚ ኣብዚ እቲ ርሕላ ናሃቱ በፂሓ ማለት እዩ። لقد كانت هجرة النبوة الشريفة من مكة المكرمة إلى المدينة المنورة انطلاقا لبناء دولة الإسلام وإعزازا لدين الله تعالى وفاتحة خير ونصر وبركة على الإسلام والمسلمين. ولذا فإن دروس الهجرة الشريفة مستمرة لا تنتهي ولا ينقطع أثرها وتوارثها الأجيال جيلا بعد جيل. ومن هذه الدروس، ስለዚ እዚ ናይ ሂጅረት ረሱል ሰለላሁ ዐለይሂ ወሰለም ካብ መካ፣ ካብቲ ብዙሕ ሽግራት ዝነበረ፣ ካብቲ ጸገማት፣ ናብ ሓይሊ ዘለዎ እስልምና፣ ናብ ማክቲ ዘለዎ እስልምና፣ ናብ ሃገር ዝሃንጸሉ፣ ምስ ክንደይ ዓድታት ማክት፣ ዓበይቲ ማክትታት ዝነበሩ፣ ጦርነት ተገቢሩስ፣ ማክት ተረኺቡስ፣ ዓለም ሙሉእ እስልምና ዘርጊሕዎ ማለት እዩ። ምስቶም ዝኣብዩ ዝነበሩ ጠብዓን ጦርነት ተላዒሉ፣ ምስቶም ኣይንደልን ሓቂ ዝብሉ ዝነበሩ ካብ ቁረይሽ ጀሚሩ ማለት እዮም። ምስኣቶም እውን ከይተረፈ ጦርነት ተላዒሉ። ላኪን ሓቀኛ ዝኾነ ጦርነት፣ ንሓቂ ጦርነት፣ ንዙልሚ ዘይኮነ፣ ንማክቲ ዘይኮነ፣ ንጠቕሚ ዘይኮነ፣ ንሓቂ ንምብጻሕ፣ ንዓላማ እዩ። ረሱል ሰለላሁ ዐለይሂ ወሰለም ጦርነት ዝገበሮ ንጠቕሙ፣ ንገንዘብ ንኽረክብ፣ ኣብ ስልጣን ንኽበጽሕ ኣይኮነን። ለኣኑ ረብል ዓለሚን ሂብዎ እዩ እቲ ስልጣን። ስልጣን ዳዕዋ ሂብዎ እዩ። ነቢ፣ መጠረሽታ ነቢ ምዃን ካብኡ ዝዓቢ ስልጣን የለን። ከይዘለመ፣ ወላ ጦርነት ክወፁ ከለዉ ሓደራ፣ ቆልዑት ከይትቐትሉ፣ ኣንስቲ ከይትቐትሉ፣ ኣረግቶት ከይትቐትሉ፣ ኣብ ቤተክርስትያን ዘለዉ፣ ኣብ ማዕበድ ዘለዉ ከይተፍርሑ እንዳበለ እዩ ረሱል ሰለላሁ ዐለይሂ ወሰለም ሓደራ ዝብሎም ነይሩ። ከምዚ ሕጂ ዝግበር ዘሎ ኣይኮነን። ንማንም ከይተሰንብዱ እንዳተባሃለ እዩ። እዚ ኩሉ ኣብ መዲና ኣትዩ፣ ቅድሚ እዚ ኩሉ ጦርነት ምልዓል ከዓ ንቐደም ሕውነት ፈጢሩ፣ ንቐደም መስጊድ ሰሪሑ፣ ንቐደም ብዙሕ ነገር ተገቢሩ ማለት እዩ። ዋጋ ከዓ የብሉን። ውሽጥና ዘይተሃነፀ ምንም፣ ወላ ዝዓበየ ማክቲ ተመፀ ትርጉም የብሉን። ኣስላማይ ኣብዚ እዋን እዚ ማክቲ ወላ ክሕዝ እንተኸኣለ፣ እንድሕር ውሽጡ ትኽክል ዘይኮነ፣ በቲ እስልምና ዝብሎ ዘይገብር እንድሕር ኮይኑ ትርጉም የብሉን። ኣስለን ማክቲ ተዘይሓዘ ከማን ይሓይሽ። ንሪኦ ኣለና ናይ ዓለም ማክቲ ከመይ ከም ዝኸውን ዘሎ። እቶም ሰብ ስልጣን እንታይ ይገብርዎ ኣለዉ ነቲ ህዝብታት ዓለም ንሪኦ ኣለና ማለት እዩ። ረቢ ዝፈርሑ ተዝኾኑ ከምኡ ኣይምገበሩን ነይሮም። ላኪን ፈራሕ ረቢ የለን ማለት እዩ። ስለዚ እቲ ቀንዲ ፍርሒ ረቢ ስለ ዘድሊ፣ ብዘይ ፍርሒ ረቢ ወላ ሓንቲ ትርጉም የብሉን ማለት እዩ። ፈእዚ ድሩስ ንምሃሮ ከዓኒ፣ ካብቲ ህጅረት ረሱል ሰለላሁ ዐለይሂ ወሰለም ከዓኒ፣ ሓደ ኣወለን ደውር ልመርኣ ፊል ሂጅራ፣ እታ ጓል ኣንስተይቲ ሓታ ኣብቲ ሂጅራ፣ ኣብቲ ስደት ግደ ነይርዋ ማለት እዩ። ንሕና ሕጂ ኣብዚ እዋን እዚ እኮ ግደ ከም ዘይብልና፣ ጓል ኣንስተይቲ እስላመይቲ ወላ ክትዛረብ ኣይፍቀዳ እንድዮም ዝብሉ፣ እንታይ ዘይብሉ እስከኒ? ያኒ ታሪኽ ዘይፈልጡ ሰባት፣ እስልምና ከመይ ከም ዝነበረ ዘይፈልጡ። ምኽንያቱ ደቂ ኣንስትዮ ኣብዚ እዋን እዚ ባዕላተን እቲ ሸርዒ ስለ ዘይተመሃርኦ፣ ማንም ዝበለ ዝኾነ ዝበለ ጥራይ ሰሚዓ ስለ ትኸይድ፣ እሱ እዩ እቲ ሽግር። ፍልጠት ናይ ግድን ኣድላዩ። ኣልዕልም ኑር ይብሉ ኢሉና ኣብ እስልምና። ዕልሚ ማለት ብርሃን ማለት እዩ። ፍልጠት ማለት ብርሃን ማለት እዩ። ክትፈልጥ ኣለዋ ጓል ኣንስተይቲ፣ ክትመሃር ኣለዋ። ልክዕ ከምቲ ወዲ ተባዕታይ ጎኒ ብጎኒ ኮይና ክትመሃር ኣለዋ። ፍልጠት ናይ ቁርኣን፣ ፍልጠት ናይ ሱና፣ ፍልጠት ናይ ፍቅህ፣ ናይ ሓዲስ ንደቂ ተባዕትዮ ዝበሃል ነገር የለን። ንሕና ግን ፍልጠት ስለ ዘይብልና ግን ድሕሪት ኣትሪፎምና። ንዕኦም ጥራይ ከዓ ክንብል የብልና። እሳቶም ግን ኩሉ ግዜ ኣብቲ ትምህርቲ ከምህሩና ከለዉ፣ ኩሉ ግዜ ንጓል ኣንስተይቲ ከም ዘይትምዕብል፣ ክትስእ ከም ዘይብላ፣ ኩሉ ግዜ ወዲ ተባዕታይ ዝበሎ ጥራይ ሰሚዓ ክትከይድ። ዕልሚ እንድሕር ኣለዋ ግን ምስኡ ኒደን ብንድ እያ ትኸውን። ፍልጠት እንድሕር ኣለዎ ኮይና ጎኒ ጎኒ እያ ትኸይድ። ፍልጠት እንድሕር ዘይብላ ግን ድሕሪት እያ ትተርፍ። ስለዚ ድሕሪት ክንተርፍ ከዓ የብልናን። ምኽንያቱ ብቕድሚት ተዘይኮና ብጎኒ ምስኣቶም ክንከውን ኣለና። ምኽንያቱ ንሕና ኢና ኣዴታት፣ ንሕና ኢና ሃነፅቲ፣ ንሕና ኢና ቆልዑት መዕበይቲ፣ ንሕና ኢና ፍልጠት ወሃብቲ። ጓል ኣንስተይቲ ዓቢ ግደ ኣለዋ፣ ዓቢ ሮል ኣለዋ። ጓል ኣንስተይቲ ተደንቂራ ግን ኣብ ሕሜት ትውዕል እንድሕር ኮይና ጓል ኣንስተይቲ ግን ትርጉም የብላን። ሓማይት እንድሕር ኮይና፣ ንሕና ንሓሚ ኮና ተፈጢርና። ብዙሕ ስራሕ ኣለና፣ ብዙሕ ዓላማ ኣለና፣ ብዙሕ ፍልጠት ክህልዋ ይግባኣ። ንሳ እያ ሃናፂት ክትከውን ዝግባኣ። ወዲ ተባዕታይ ከማን እሱ እዩ ተኸታላይ ንዓ ክኸውን ዝግባኣ። ለኣኑ ኣደ እያ፣ ኣደ ትዕቢ፣ ኣደ ትሃንፅ። ሰበይቲ ኮይና ከዓ እሳ እያ በርዶ ኣብ ድሕሪኡ ኮይና፣ እዚ ግበር፣ እዚ ኣይትግበር፣ እዚ ሓራም እዩ፣ እዚ ሓላል ኢላ ክትመርሖ ዝግባእ። ጓል ኣንስተይቲ ተደንቂራ ግን ወዲ ተባዕታይ እውን ደንቆሮ እዩ ዝኸውን። ፍልጠት ወላ እንተሃለዎም እቶም ደቂ ተባዕትዮ ፍልጠት ንበይኖም ዝደልይዎ፣ ጓል ኣንስተይቲ ከማቕልዋ ዘይደልዩ ደናቁር እዮም ንባዕሎም። ንምንታይ? ምኽንያቱ ጓል ኣንስተይቲ ኣብ ኩሉ ቦታ ምስኡ እያ። ኣይተሓዙለይ፣ ድንቁርና እዩ፣ ጃህል እዩ፣ ጃህል እዩ። ምኽንያቱ ክልተ ካብ ሓደ ሕብረተሰብ ወድን ጓልን ኩሉ ግዜ ብሓደ እዩ። ኣብ ዝኾነ ነገር፣ ኣብ ዝኾነ ዕዮ ዝግበር፣ ኣብ ዝኾነ ቦታ ዝግበር ወድን ጓል ኣንስተይትን ወዲ ተባዕታይ ዘይብሉ ነገር የለን። ስለዚ እቲ ፍልጠት ንክልተ ሰብ ዘድሊ እዩ። ናይ ግድነና ሓላፍነት ሂቡና ረብል ዓለሚን ክኸውን ይኽእል እዩ። ኣብ ተፈላለየ ቦታ ኣሎ፣ ግን ሓደ ቦታ ዘለዎ ቦታ ኸ ኣሎ ማለት እዩ። ስለዚ እቲ ፍልጠት ናይ ክልቴኻ እዩ። እታ ጓል ኣንስተይቲ ከማን ብፍልጠት ክትበልፆ እውን ትኽእል እያ ኣብ ብዙሕ ቦታታት፣ ዕድል ተረኺባ ማለት እዩ፣ ዕድል ተተዋሂባ። ስለዚ ዕድል ክትወሃብ ከዓ እሳ እውን ፃዕሪት ክትከውን ኣለዋ። ንፍልጠት ፅምኢ ክህልዋ ኣለዎ። ብንእሽተይ ፈሊጣ ይኣኽለኒ ክትብል የብላ። ስለዚ ሓደ ዘርእየና ማለት እዩ፣ ኣብ እስልምና፣ ኣብቲ ህጅራ ጓል ኣንስተይቲ ሮል ነይርዋ፣ ዶር ነይርዋ፣ ግደ ነይርዋ ማለት እዩ። لمعت في سماء الهجرة أسماء كثيرة كان لها فضل كبير، منها عائشة بنت أبي بكر الصديق رضي الله عنها التي حفظت لنا القصة. ቀዳማይ ነገር ዓኢሻ رضي الله عنها፣ طبعا ብዛዕባ ዘን ኩለን ሰሓባ፣ ብዛዕባ ዘን ኩለን ደቂ ኣንስትዮ ክንዛረብ ኢና بإذن الله تعالى። ሓንቲ ዓኢሻ ክትበሃል እንከላ ሓንቲ ፈላጥ ዓሊም ዝኾነት፣ እዚ ኩሉ ሪዋያ ትነግረና ትሕክየልና ማለት እዩ። ብዛዕባ ህይወት ረሱል صلى الله عليه وسلم ኢንቲም ሪሌሽን፣ ብዛዕባ ኢንቲም ሪሌሽን ትነግረና ዓኢሻ እያ። ዓኢሻ ተዘይትነግረና እዚ ኩሉ ዲንና ክንፈልጡ ናይ ምኽኣል ነርና። ዓኢሻ ከመይ ገይሩ ረሱል صلى الله عليه وسلم ኣብ ተፈላለየ፣ ኣብ ጀናባ ድዩ፣ ኣብ ሶላት ድዩ፣ ኣብ ከመይ ድዩ፣ ብዙሕ ነገር ሰሓባ ዘይፈልጥዎ፣ ደቂ ተባዕትዮ ዘይፈልጥዎ ነበሩ ትነግረና ዝነበረት ማለት እያ። ሕጂ ሓደ እዚ ቅሳ እዚ፣ እዚ ታሪክ እዚ ዝነገረትና ዓኢሻ رضي الله عنها ኩሉ ግዜ ትዝከር ማለት እያ። ስለዚ ዓኢሻ رضي الله عنها እዚ ቅሳ እዚ ዝሓፈዘህልና ማለት እዩ። ووعتها وبلغتها للأمة، ንባዕላ ተረዲእዋስ ነቲ ኡማ ኣብፂሓቶ። وأختها أسماء، ሓፍታ ኣስማእ ከዓ ذات النطاقين التي ساهمت في تموين رسول الله صلى الله عليه وسلم وصاحبه في الغار بالماء والغذاء، ማይን መግብን ተብፅሐሎም ነይራ። ኣስማእ ከዓ ሓፍታ ንዓኢሻ ጓል ኣቡበክር ስዲቅ ነቦኣን ንሰብኣይ ሓፍታን ማለት እዩ። ረሱል صلى الله عليه وسلم ኣብ ጋር ሒራ ተሓቢኣ ተብፅሐሎም ነይራ መግቢ። ደቂ ኣንስትዮ ንኣብነት እንድሕር ርኢኹም፣ ደቂ ኣንስትዮ ኣብ ሙሉእ ዓለም፣ ንጅስስና ዝጠቅምዎን ብሕልፊ እዞም ሕማቕ ስራሓውቶም፣ ሰብ ማክትታት፣ ብምንታይ እዮም ዝጥቀሙለን ደቂ ኣንስትዮ ፈሊጥኩም ኣለኹም? እዞም ኩለን ጀዋሲስ፣ ክንደይ ታሪክ ናይ ጀዋሲስ ደቂ ኣንስትዮ ኣለዋ። ኣብ ጦርነት ዝተኻፈላ፣ ኣብ ናይ እስራኤል፣ ኣብ ናይ ምስሪ እስራኤልን ዝነበረ ጦርነት፣ ኣብ ካብ ተፈላለየ ዝነበረ ኣብ ዓለም ሙሉእ ደቂ ኣንስትዮ ዝገርመኩም ብጀዋሲስ ዝጥቀሙለን ዝነበሩ፣ ብሕልፊ ከዓኒ፣ ብናይ ሪሌሽን ምስቶም ሓለፍቲ፣ ምስቶም ፈላጣት ብነፍሰን ሸይጠን፣ ክጥቀሙለን ዘለዉ ኣለዉ። ስቲል ከማን ኣብዚ ናይ ዓለምና ደቂ ኣንስትዮ እየን ማለት እየን። ደቂ ኣንስትዮ ዓብ ግደ ኣለወን። ግን እስልምና ብከምኡ መንገዲ ኣይፈቅድን እዩ። እንተኾነ ግን ነዞም ኩሎም ናይ ዓለምና፣ ነዞም ናይ ዓለማውያን ሰብ ንጉሳት እንታይ ይገብርዎም መስለኩም? እዞም ዓበይቲ ላዕሊ ዘለዉ ኣብ ሆቴል ይዕድምዎም፣ ኣብ ገለ ይዕድምዎም። ድሕሪኡ፣ እተን ኣነ እየ ዝበሃላ፣ ይመፃ ማለት እየን፣ ይኣትዋ። ክንደይ ነገር ይስራሕ ማለት እዩ። ቴክኖሎጂ ኣሎ፣ ኩሉ ነገር ይምላእ። ድሕሪኡ፣ እዚ እምበኣርከስ ርኢኻያ ኣለኻ፣ እዚኣ ተታሒዛ ኣላ፣ እዚኣ እንድሕር ዘይጌርካ እዚኣ ክትወፅያ ይበሃል ማለት እዩ። ብዙሓት፣ ብዙሓት ናይ ዓለም መራሕቲ እዚ ዶኩመንት ዝኾነ እዩ። እንድሕር ደሊኹም ኣትኹም ክተንብብዎ፣ ክትሰምዕዎ፣ ክትርእይዎ ትኽእሉ ኢኹም። ብዙሕ ብኸምኡ ይህድድዎም ነይሮም። እንኳን ደም ነቶም መራሕቲ ንብዙሓት ሰባት፣ ንኣክተራት፣ ንገለ፣ ንገለ ይሕዝሎም ሓደ ዓቢ ነገር ማለት እዩ። ምሽጥር ይሕዝሎም። ድሕሪኡ ዝበልናካ ትገብር ወይ እዚኣ ትወፅያ ይበሃሉ። እንድሕር ሓቀኛ ሰብ ኮይኑ ግን ዘሕፍሮ ዘይብሉ፣ ዝሓብኦ ዘይብሉ እንድሕር ኮይኑ ግን ዝንብርክኸሉ ንማንም ዝንብርክኽ የለን ብጀካ ንረቢ ማለት እዩ። ስለዚ፣ ኣስማእ ብንቲ ኣቢበክር ስዲቅ رضي الله عنها ذات النطاقين ተባሂላ ትፅዋዕ ማለት እዩ። ዓበ ግደ ነይርዋ፣ ዓኢሻ ዓበ ግደ ነይርዋ ኣብዚ እዋን እዚ። وكيف تحملت الأذى في سبيل كما روى ابن إسحاق وابن كثير في السيرة النبوية أنها قالت لما خرج رسول الله صلى الله عليه وسلم وأبو بكر رضي الله عنهما أتانا نفر من قريش فيهم أبو جهل ابن هشام فوقفوا على باب أبي بكر فخرجت إليهم فقالوا أين أبوك يا بنت أبي بكر؟ فقالت قلت لا أدري والله أين أبي. قالت فرفع أبو جهل يده وكان فاحشا خبيثا فطلم خدي لطمة طرح مني قرطي. قالت ثم انصرفوا. ንባዕላ ኣስማእ ሲ ጠብዓን፣ ይደልይዎም ስለ ዝነበሩ ንረሱል صلى الله عليه وسلم ንኣቡበከር፣ ኣቡ ጃህል ማለት እዩ፣ ህሻም ዝበሃል እዚ ኣቡ ጃህል፣ ኣቡ ጃህል ብን ህሻም፣ ኣብቲ ማዕፆ ናይ ኣቡበከር ገዛ መፂኡ ኣበይ ኣሎ ኣቦኺ ኣንቲ ጓል ኣቡበከር ኢልዋ። ኣይፈልጥን ኢላቶ። ኣበይ ከም ዘሎ ኣቦይ ኣይፈልጥን ኢላቶ። ያዕኒ ብጣዕሚ ብሓይሊ ጸፊዕዋ ገጻ ማለት እዩ። ስጋብ እቲ ናይ እዝና ዝነጥር ማለት እዩ፣ ጸፊዕዋ ብሓይሊ። ስለዚ እዚ ተሓሚላ ማለት እዩ። ኣብ መንገዲ ንዖም ክተብጽሓሎም ከኣ ይሕሰብዎ፣ እዚ ኩሉ ሰሓራ ክትከይድ፣ ኣብ ጸሓይ ተሓቢኣ ሰብ ከይፈልጣ መግቢ ተሰኪማ ቀሊል ነገር ኣይኮነን ማለት እዩ። ስለዚ ኣብ ሂጅራ ጓል ኣንስተይቲ ዓቢ ግደ ከም ዘለዋ እዩ ዘርእየና። እስልምና ጋና ብስሚላህ መጺኡ ጓል ኣንስተይቲ ብሕማቕ ዝዓምልዋ ዝነበሩ ስቶፕ ገይርዎ፣ ከልኪልዎ፣ ግደ ከም ዘለዋ እዩ ዘርእየና። ንሕና ግን ኣብዚ ኡመት ሙሓመድ ዘለዉ ህዝብታት ሕጂ ግን ጓል ኣንስተይቲ ዋጋ ከም ዘይብላ እዮም ከረድኡና ዝውዕሉ ማለት እዮም። መዓል ኣሰፍ። ስለዚ ፈኸረጀት ኢለይህም፣ ምስ ኣበየቶም ጸፊዕዋ ወፂኡ ማለት እዩ። فهذا درس من أسماء رضي الله عنها تعلمه نساء المسلمين جيلا بعد جيل። ንደቂ ኣንስትዮ ንዓና ትምህረና ጀነሬሽን ኣፍተር ጀነሬሽን፣ ያዕኒ ዘር እንታይ እዩ ዝበሃል፣ ዘር እንታይ እዩ ዝበሃል፣ ትውልዲ ድሕሪ ትውልዲ ድሕሪ ትውልዲ ንመሃረሉ ደቂ ኣንስትዮ እዚ ንዓና ዓቢ ትምህርቲ ማለት እዩ። ጓል ኣንስተይቲ ኣስላመይቲ ዓቢ ግደ ከም ዘለዋ ኣብቲ ዳዕዋ ናይ እስልምና ኣብቲ ናይ ኣድላይ ቦታታት ዝርከበሉ ግደ ከም ዘለዋ ክትጻወት ከም ዘለዋ ግዲኣ ዘርእየና ማለት እዩ። ምሽ ከምዚ ሕጂ በጺሕናዮ ዘለና ደቂ ኣንስትዮ ኣብ በለካ ለኽዓካ ንውዕል ደቂ ኣንስትዮ ኮይና ዘለና፣ መዓል ኣሰፍ፣ ብጣዕሚ ዘሕዝነካ ማለት እዩ። ስለዚ እንታይ እዩ ዘርእየና ንመሃረሉ ካብዚ ንመሃረሉ ካብዚ ሂጅራ እዚ ከኣ ኩሉ ግዜ الصراع بين الحق والباطل፣ ወላ ሕጂ ወላ ሽዑ ወላ ኣብ ዘለናዮ እዋን ወላ ንመጻኢ ኩሉ ግዜ እቲ ካምፕ እቲ ማክት እቲ ኩሉ ግዜ ባእሲ ወይ እክትላፍ ዝመጽእ ምስቲ ሓቅን ዘይሓቅን እዩ። الصراع بين الحق والباطل፣ ሓቅን ዘይሓቅን ዝራኸበሉ እዩ። ወላ ኣስማት ይቀየር፣ ወላ ገለ ይበሃል፣ ወላ ገለ ይበሃል፣ ፊ ኒሃያ ሓቅን ዘይሓቅን እዩ። ወላ ሓንቲ ካልእ የብሉ። መጠረሽትኡስ ኣብኡ እዩ ዝብጽሕ ማለት እዩ። ስለዚ እዚ ዘርእየና ድማ እንታይ ማለት እዩ? ኣላህ ስብሓነ ወተዓላ صراع قديم وممتد وهو سنة إلهية፣ ያዕኒ እዚ ረብል ዓለሚን ዝበሎ ስጋብ ንየውም ልቅያማ ዘሎ ዝኸይድ ጉዳይ ማለት እዩ። ኣይቅየርን እዩ ስጋብ የውም ልቅያማ። ረብል ዓለሚን እንታይ ኢሉ? الذين أخرجوا من ديارهم بغير حق إلا أن يقولوا ربنا الله ولولا دفع الله الناس بعضهم ببعض لهدمت صوامع وبيع صلوات ومساجد يذكر فيها اسم الله كثيرا ولينصرن الله من ينصره إن الله لقوي عزيز። እዚ ኸኣ ካብ መጀመርታ ነይሩ፣ ሕጂ እውን ኣሎ፣ ንመጻኢ እውን ክህሉ ማለት እዩ። ኩሉ ግዜ እቲ ንረቢ ተኸቲሉ ዝኸይድ ኩሉ ግዜ ሽግር ክረክብ እዩ። الذين أخرجوا من ديارهم፣ ኩሉ ሰብ ዝወጽእ ካብ ገዝኡ ዝወጽእ ማለት እዩ። بغير حق፣ ብዘይ ሓቂ ካብ ዓድኻ ትስጎግ ትወጽእ ብዘይ ሓቂ ማለት እዩ። حق إلا أن يقولوا ربنا الله፣ ረቡና ኣላህ ስለ ዝበሉ፣ ወላ ሓንቲ ካልእ በደል ዝገበርዎ የለውም። ولولا دفع الله الناس፣ ያዕኒ ረብል ዓለሚን እዚ ኩሉ ተዘየብል ነይሩ፣ بعضهم ببعض ብዙሕ ነገር ምተረኸበ ነይሩ። ላኪን ረብል ዓለሚን በቲ ሕክማ ናሃቱ፣ በቲ ተሰሩፍ ናሃቱ ረብል ዓለሚን እዚ ኩሉ ሒዝዎ ስጋብ ሕጂ ይኸይድ ኣሎ ማለት እዩ። መጠረሽትኡ እንታይ ኢሉና? ولينصرن الله من ينصره፣ ንረቢ ዝእይድ፣ ንረቢ ዝሕግዝ፣ ዝሕግዝ ዘይኮነስ ينصره ማለት ክዕውት ዝደሊ፣ እቲ ናይ ሓቂ ናይ ረቢ ቃል ክዕውት ዝደሊ ረቢ ክዕውቶ እዩ። ናይ ረቢ ቃል ክዕውት ዝደሊ ረቢ ክዕውቶ እዩ። إن الله لقوي عزيز፣ ረብል ዓለሚን ከዓ ሓያል ዝኾነ፣ ዓዚዝ ዝኾነ፣ ስብሓነሁ ወተዓላ ማለት እዩ። ኣብ ሱረት ልሙጃደላ፣ ኣብ ሱረት ልሓጅ ዘሎ ኣያ ማለት እዩ። ولكن هذا صراع معلوم العاقبة كما قال تعالى። እዚ ሲራዕ እዚ ከዓኒ ወይ ድማ እዚ ካምፕ እዚ ወይ እዚ ቃልሲ እዚ ድማ መጠረሽትኡ ፍሉጥ እዩ፣ ረቢ ነጊሩና እዩ። كتب الله لأغلبن أنا ورسلي إن الله قوي عزيز። ኣይምሰልኩም ሕጂ ሕማቕ ደኣ ወላ ንሃሉ ብዚ ኡማ እዚ ወላ ድሕሪ ኩሉ ደኣ ትትረፍ እምበር መጠረሽትኡ ረብል ዓለሚን ኢሉ እዩ፣ لأغلبن أنا ورسلي፣ ኣነ ክዕወት ኢሉ ረብል ዓለሚን፣ ኣነን እቶም መልእኽተኛታት ናሃተይን ክንዕወት ኢና ኢሉ ረብል ዓለሚን። لأغلبن أنا ورسلي إن الله قوي عزيز። ረብል ዓለሚን ቀዊ ዓዚዝ ስለ ዝኾነ ክዕውቶ እዩ ረብል ዓለሚን። وفعلا ዓቢ ዓወት ከኣ ዝረኣይ እስልምና ኣበይ በጺሑ ዘሎ? ክንደይ ዝኣቱ ዘሎ ሰብ ሕጂ? ስልሚ ብዘይ ጦርነት፣ ብዘይ ጦርነት እስላማይ ዝኣቱ ዘስልም ዘሎ ህዝቢ ረኣይዎ ብዓለም ሙሉእ። እምበኣር እቲ ጦርነት ዝበጽሖ ዘሎ እቲ እስላማይ እዩ። ከጥፍእዎ ዝጽዕሩ ዘለዉ፣ ከባሳጭዎ ዝጽዕሩ ዘለዉ፣ ከናእስዎ ዝጽዕሩ ዘለዉ፣ ተሮሪስት ድዮም ዘይብሉ፣ ገለ ድዮም ዘይብሉ፣ እንታይ ዘይብልዎ? ዓዲ ኮይዶም ኣባላሽዮምሉ፣ ንብረቱ ወሲዶምሉ፣ ዋጋ ከም ዘይብሉ ገይሮሞ። ላኪን ምስዚ ኩሉ ግን ረብል ዓለሚን እዩ ዝዕወት። ምስዚ ኩሉ ግን መዓት ሰብ ይኣትው ኣሎ ናብ እስልምና። ንሕና ንፉዓት ስለ ዝኾንና ኖ፣ ንሕና ስለ ዝጸዋዕናዮም፣ ንሕና ሓቀኛታት ስለ ዝኾንና ኖ፣ በስ ረቢ ክዕወት ስለ ዝኽእል፣ ረቢ ክዕወት እየ ስለ ዝበለ እምበር፣ ከምቲ እስላማይ ሕጂ ዘለዎ ስንፈት ላ ብፕራክቲክ ወላ ብቲዮሪ እምበኣር ወላ ሓደ ሰብ ክኣቱ ናብ እስልምና ኣይግባኣን። ከምቲ ናህና ሒሳብ ተዝኸውን ነይሩ፣ ከምቲ ብኣና ሰበብ እስልምና ዝኣቱ እዩ ዝበሃል ተዝኸውን ነይሩ እምበኣር ወላ ሓደ ሰብ ኣይምኣተወን። ላኪን ስብሓንላህ፣ እዚ ኩሉ ዓለም ምሉእ ነዚ እስላማይ ነዚ ሙእሚን ተካልብ ዝገብረሉ ዘሎ፣ ድሕሪ ኩሉ ከትርፎ ዝጽዕር ዘሎ፣ ወመዓ ዛሊክ ረብል ዓለሚን እዚ ዲን እዚ ከኣ ይዕውቶ ኣሎ ኢሉ ረብል ዓለሚን። ወረሱል ሰለላሁ ዐለይሂ ወሰለም ኢሉ፣ ወለዩንሰረነ ሃዘ ዲን ወለው ቢካፍር፣ ያዕኒ ወላ ካፍር ከማን ክዕውቶ እዩ እዚ ዲን እዚ። ብሓይሊ ናይ ረቢ፣ እንድሕር ደልዩ ረብል ዓለሚን በቲ ሙእሚን ጥራይ ዘይኮነ ወላ ብካፍር ከማን ክዕውቶ እዩ። ለኣኑ እዚ ዲኑላህ፣ ዲኑል ሓቅ፣ ካብዚ ዲን እዚ ሓቂ ዝበሃል ነገር የለን። ስብሓንላህ፣ ረብል ዓለሚን ተብተና፣ ኣብዚ ዲንና እዚ ቀጥ የብለና። ያዕኒ ነስኣል ላህ ስብሓነ ወተዓላ ኣን ዩሕይና ወኣን ዩሚቱና ወኣን የሕሹርና ዓለ ልእስላም ወዓለ ዲን ልሓቅ። ኣላሁመ ኣሚን፣ ኣላሁመ ኣሚን ያ ረብል ዓለሚን ብቁድረቲካ ወዓዘመቲካ ወጀላሊካ ያ ኣላህ። ስለዚ ረብል ዓለሚን ክዕውቶ እዩ ስለ ዝበለ እዩ ዝዕወት ዘሎ። ወንሕና ከዓ ኩሉ ግዜ ምስ ረቢ ክንከውን ኣለና። ለኣግሊበነ ኣና ወሩሱሊ፣ ማ ኣጅመል ሃዘ ልከላም። ረብል ዓለሚን ብቅወት ኢሉ፣ ለኣግሊበነ ኣና ወሩሱሊ፣ ኢነ ላሃ ቀዊን ዓዚዝ። ያዕኒ ወመክር ወከይድ ኣዕዳእ ልእስላም ብዱዓት ወዳዕዋ ኢለ ላህ ፊ ኩሊ ዘማንን ወመካን أمر مستمر ومتكرر، فعلى الداعية إلى الله أن يلجأ إلى ربه وأن يثق به ويتوكل عليه ويعلم أن المكر السيء لا يحيق إلا بأهله، كما قال الله عز وجل. ዳዕዋ ዝገብር ሰብ ከዓ ኩሉ ግዜ ክፈልጥ ኣለዎ እኑ ኣብ ሽግር ክበጽሕ ከም ዝኽእል። ሎሚ ደሓን ኣሎ፣ ጽባሕ እንታይ ከም ዝኸውን ኣይፈልጥን እዩ። ሎሚ ነጻ ኣሎ፣ ጽባሕ ኣብ እስር ቤት ክኣቱ ይኽእል። ሎሚ ነጻ ኣሎ፣ ጽባሕ ክቐትልዎ ይኽእሉ። ሎሚ ደሓን ኣሎ፣ ጽባሕ ንጎር ከኽፍእዎ ይኽእሉ። ያዕኒ ኣብዚ እዋን እዚ ብሶሻል ሜድያ ድዩ፣ ብሜድያ ድዩ፣ ብገለ ድዩ፣ ሓቀኛ ሰብ ዝነበረ ጽባሕ ሓሳዊ ክገብርዎ ይኽእሉ እዮም። ሓሳዊ ዝነበረ ሓቀኛ ክገብርዎ ይኽእሉ እዮም። ያዕኒ መክር ብዙሕ ዝግበረሉ እዋን ኢና ዘለና። ቀደም ነይሩ፣ ሕጂ እውን ኣሎ፣ ንመጻኢ እውን ክህሉ እዩ። ስለዚ ኩሉ ግዜ ኣብ ረቢ ክንጽጋዕ ኣለና ማለት እዩ። እቲ ሓይሊ ካብ ረቢ እዩ ዝመጽእ። ፍጹም ማንም ሰብ ሓይሊ ክበካ ከምኡ ኣይክእልን እዩ። ስለዚ እቶም ዳዕዋ ዝገብሩ ሰባት ከኣ ክመሃሩ ካብ ዘለዎም ማለት እዩ። ረብል ዓለሚን እንታይ ኢሉ? ወኢዝ የምክሩ ቢከ ለዚነ ከፈሩ፣ ዓፍወን፣ ሊዩሰቢቱክ ኣው የቅትሉክ ኣው ዩኽሪጁከ ወየምክሩነ ወየምክሩ ላህ ወላሁ ኸይሩል ማኪሪን። ረብል ዓለሚን ኣብ ሱረት ኣልኣንፋል፣ ወኢዝ የምክሩ ቢከ ለዚነ ከፈሩ ሊዩስቢቱከ ኣው የቅትሉክ ኣው ዩኽሪጁከ ወየምክሩነ ወየምክሩ ላህ ወላሁ ኸይሩል ማኪሪን። ስለዚ እሳቶም መክር ማለት ኸዲዓ፣ ከምዚ ኽያና ተገበሩ፣ ኣጆኻ፣ ከውፅኡኻ፣ ክቐትሉኻ ፅዒሮም እዮም ምሽ? ላኪን ወላ ሓንቲ ዋጋ የብሉን። ክቐትልዎ ፅዒሮም ንረሱል ሰለላሁ ዐለይሂ ወሰለም፣ ብዙሕ ግዜ እዮም ክቐትልዎ ፅዒሮም። ካብ ኣብ መካ ከለዉ ክቐትልዎ ፅዒሮም ኣይኮነሎምን። ኣብ መዲና የሁዳውያን ክቐትልዎ፣ ኮፍ ኢሉ እንዳሃለወ ካብ ልዕሊ ገዛ እምኒ ክድርብይሉ ደልዮም፣ ስብሓንላህ፣ ዋሕይ መፂኡ ነጊርዎ፣ ተሲኡ ኸይዱ። ሰሓባ ከለዉ ማለት እዮም። ኣይሞተን። መጠረሽቱ ከኣ እታ የሁድያ ኣብ መግቢ ስሚ ጌራ ሂባቶ፣ በሊዑ ማለት እዩ። ኣይሞተን፣ ላኪን ሕማም ኣትሪፋትሉ። ስጋብ መጠረሽታ ክመውት፣ ረሱል ሰለላሁ ዐለይሂ ወሰለም ብዙሕ የቐንዘዎ ነይሩ ማለት እዩ፣ ገዲፍሉ። ላኪን ብረብል ዓለሚን እዩ ኖርማል ሓሚሙ እዩ ሞይቱ። ኣይተቐተለን። እምበኣርከስ ክንደይ እዮም ፈቲኖም፣ ዘይገበርዎ ዝፀዓርዎ ነገር የለን ክቐትልዎ። ቀቲሎሞ ኣይቀተልዎን። ስብሓንላህ። ያዕኒ የርእየና እኑ ረብል ዓለሚን ክዕውተካ እንድሕር ደልዩ ማንም ከርክበልካ ኣይክእልን እዩ። ስለዚ እቲ መክር ዝበሃል ሰብ ብድሕሬኻ ኮይኑ ሕማቕ ክኣልመልካ ክውዕል ከሎ፣ ክምህዘልካ ክውዕል እንከሎ፣ ረብል ዓለሚን ይብፅሓካ ተዘይሉ ኣይበፅሐካን እዩ። ካልኣይ ንመሃረሉ ከዓኒ ቀሪብና ኢና እንሻኣላህ ተዓላ። ሰብሪ ዘለኩም፣ ትዕግስቲ ዘለኩም። ኦኬ። ሰለላሁ ዐለይሂ ወሰለም። ሰላት ዐለ ነቢ ካይትረስዑ። ስለዚ ካብዚ ንመሃር ከኣ እንታይ ማለት እዩ? ኣተወኩል ወልየቂን። ኣተወኩል ወልየቂን ከኣ እንታይ ማለት እዩ? ተወኩል ትገብር። ኣወለን ረቢ ተወኪለ ኣለኹ፣ እስኻ ኸ ናተይ ወኪለይ። ወኪል፣ ወኪል እዩ ዝበሃል ብትግርኛ ከማነይ። ሓደ ሰብ ውክልና ግበር ይበሃል ምሽ? ውክልና፣ እንድሕር ውክልና ኮይኑ ጌርካሉ ሓደ ሰብ ልክዕ ከማኻ ኮይኑ፣ ሙሉእ ውክልና ተሂብካዮ ሙሉእ ውክልና ዝግባኣካ ይገብር። ፍርቂ ውክልና ተሂብካዮ ከዓኒ ከባኻ ኮይኑ ክገዝኣልካ ይኽእል፣ ብዙሕ ነገር ክገብረልካ። ወኪል እንድሕር ኮይኑ፣ ረቢ ወኪልካ እንድሕር ኮይኑ ኩሉ ነገር ዝፍፅመልካ ማለት እዩ። ስለዚ ወኪል ረብል ዓለሚን ጌርካ የቂን ከዓ ክህልወካ ኣለዎ። የቂን ከዓ ርግፀኛ ክትከውን ኣለካ። ርግፀኛ ረቢስ ክሕግዘኒ እዩ፣ ረቢ ክዕውተኒ እዩ፣ ረቢ ጀና ከእትወኒ እዩ፣ ረቢ ክቕፍረለይ እዩ፣ ረቢ ክሳምሐኒ እዩ። ያዕኒ ጥርጣረ ዘይብሉ እዩ ዝፈቱ ረብል ዓለሚን። ኣብ ረቢሲ ዓቢ እምነት ክህልወና ኣለዎ፣ ዓቢ የቂን ክህልወና ኣለዎ ማለት እዩ። ስለዚ إن المتأمل لحادثة الهجرة والتخطيط لها يدرك حسن توكل النبي صلى الله عليه وسلم على ربه ويقينه أن الله حافظه وناصره دينه، وهذا التوكل لا ينافي أو يتعارض مع الأخذ بالأسباب، فقد شاء الله تعالى أن تكون الهجرة النبوية بأسباب عادية من التخفي والصحبة والزاد والناقة والدليل، ولكن لا يعني دقة الأخذ بالأسباب حصول النتيجة دائما، لأن هذا أمر يتعلق بأمر الله ومشيئته. ومن هنا كان التوكل واليقين والاستعانة بالله لتقتدي به أمته في التوكل على الله والأخذ بالأسباب وإعداد العدة. እዚ ንዓና ዓቢ ትምህርቲ ዝህበና ማለት እዩ። ረሱል ሰለላሁ ዐለይሂ ወሰለም እዚ ኩሉ የቂን ኣለዎ፣ ተወክል ኣለዎ፣ ሙዕጅዛ ረቢ ክገብረሉ ይኽእል እዩ። ተደልዩ ሲ ረብል ዓለሚን ሲ ካብ መካ ኣልዕል ኣቢሉ ናብ መዲና ሓፍ ኣቢሉ ክወስዶ ኣይክእልን ንረሱል ሰለላሁ ዐለይሂ ወሰለም? ይኽእል እዩ። ላኪን ንሕና እውን ክንመሃር፣ ምኽንያቱ የቂን ክህልወካ ኣለዎ ኣብ ረቢ፣ ተወክል ክህልወካ ኣለዎ። ግን ኣስባብ ከዓ ክትወስድ ኣለካ። ኣስባብ ፕላን ትገብር፣ ንዝኾነ ነገር ፕላን በቲ ልክዕ ኣስባብ ናይ ኣዱንያ ዘድልዮ ክንወስድ ከም ዘለና። ንኣብነት ሓደ ሰብ ኣስላማይ ሙእሚን ኮይኑ ኣብ መስጊድ ይውዕል፣ ኣይሰግድ፣ ስራሕ የብሉ። እንታይ ይብለካ? እንታይ ደኣ ስራሕ ኣይትኸይድን ዲኻ? በቃ ተወኪልና ኣለና ንረቢ፣ በቃ ረቢ ከምፀልና እዩ። ዋ፣ ከምኡ ዝበሃል ነገር የለን ኣብ እስልምና። ከምኡ ዝበሃል ነገር እዚ ተዋኩል እዩ ዝበሃል፣ ተወኩል ኣይኮነን። ተዋኩል እንዳለመንካ ክትነብር፣ ሰብ እንዳተኸበልካ ክትነብር ኖ። እንታይ ትገብር? ኣስባብ ናይ ስራሕ ትገብር ማለት ትኸይድ፣ ትሓትት፣ ትፅዕር። ስራሕ ኣብዚ ረኸበካን ግደፎ፣ ኣብቲ ሓደ ትኸይድ። ወፃእተኛ ኢሎምኻ ኣብቲ ኣብዮምኻ ኣብቲ ትኸይድ፣ ኣብቲ ረብል ዓለሚን መጠረሽትኡ ርሂፅካ ትበልዓሉ ስራሕ ይበካ። ሙሽ ኮፍ ኢልካ ኖ ኖ እንዳ ሶሻል ዌልፌር ስለ ዝህቡና ዘለዉ ክላ እንታይ ገደሰና፣ እንታይ ኣተዓበና፣ ኣብ ገዛና ባዕሎም መፂኦም እንዳሃቡና። ቀደም ከምኡ ይበሃል ነይሩ ብዛ ዓዲ። ዝገርም እኳ እዩ። ኣብ ቦስጣኻ ገንዘብ ይሰዱልካ ይበሃል ነይሩ። ነቲ ልመና ጅግንነት ይመስሎ ነይሩ። ኣይፈለጠን። ሰሪሕካ ትበልዖ፣ ርሂፅካ ትበልዖ እንድሕር ኮንካ ኮሪዕካ ኢኻ ትኸይድ። ኣብቲ ሓደ ሕብረተሰብ ከማን ትኸፍል ግብሪ እንድሕር ኮንካ ኮሪዕካ ኢኻ ትኸይድ። ለማኒ ኣይትኸውንን። እስልምና እቲ ወሃባይ ኢድ ዳ እዩ ዝፍቶ እምበር እቲ ተቐባላይ ኢድ ኣይፍቶን እዩ። ግን ተተገዲዱ ግን ናይ ግድን ክቕበል እዩ። ስለዚ ዘምህረና እዚ ብሂጅራ ማለት እዩ። ረሱል ሰለላሁ ዐለይሂ ወሰለም ፕላን ገይሩ፣ ኸጢጡ፣ ተሓቢኡ ወፂኡ፣ ኤክስፐርት ኣምፂኡ መንገዲ ዘርእዮ፣ ትራንስፖርት ዘድልዮ ኣዘጋጅዩ፣ ኣቡበከር ኣዘጋጅዩሉ፣ መግብን ማይን ዘድልዮም ኣዘጋጅዮም፣ ዘብፅሓሎም ነቲ ኩነታት ኩሉ እቲ ተኽጢጥ ፕላን ርኢኹሞ። ሓደ ሰብ ሓታ ንህይወቱ ከማን ከምኡ ፕላን ክገብር ኣሎ። ንሓዳርካ ፕላን ክትገብር ኣለካ። ምስ ትምርዓዋ ሰበይቲ፣ ምስ ትምርዓውዮ ሰብኣይ እንታይ ክገብር፣ እዚ ዓመት እዚ እንተገይረ፣ ንዓመታ ዓመት ከ እንታይ ክገብር፣ ንዓመታ ከ እንታይ ከመሓይሽ፣ እዚ ዓመት እዚ እዚ ወሲደ። ያዕኒ ሓደ ሰብሲ ጠጠው ክብል የብሉን። ኩሉ ግዜ መፍራያይ ክኸውን ኣለዎ። ኩሉ ግዜ፣ ምክንያቱ ረቢ ክሕግዞ እዩ። ግን ኮፍ ኢልካ ግን ረቢ ከምፅኦ እዩ እንዳበልካ ትፅበ ተኾንካ ከምኡ ዝበሃል ዝኸውን ነገር የለን። ግን ምስዚ ኩሉ ክንገብር ከለና ግን ኣብ መጨረሽታን መጀመርታን ግን ብመሺኣትላህ ምዃኑ ከዓ የቂን ክህልወና ኣለዎ። ንኣኖ ሓደ ሓደ ግዜ ኸጢጥና ከምቲ ዝሓሰብናዮ ዘይክኸውን ክኽእል እዩ። ግን ሕጂ ንግሆ ክኸይድ ኣነ ስራሕ እንድሕር ሓሲበ ናይ ግድን ሰዓት ትመልእ፣ ዝኽደኖ ፅባሕ ተኸዲነ ዝኸይድ ክዳን ከዳልው ኣለኒ፣ ሰዓት ክንደይ ከም ዝኣቱ ክፈልጥ ኣለኒ። ስቕ ኢልካ ደርዊሽ ኮንካ ዝበሃል ነገር የለን። ስለዚ ነቲ ዱንያ ከማነይ ከምዚ ፕላን ትገብረሉ፣ ንኣኼራ ከማን ፕላን የድልየና እዩ። ኣነ እንታይ ክገብር ኣለኒ፣ እንታይ እምነት ክሕዝ ኣለኒ፣ እንታይ ክገብር ኣለኒ፣ እንታይ ዓይነት እንተገይረ እየ ኣጅር ዝኣቱ፣ እንታይ ስራሕ ተሰሪሐ እየ ረቢ ዝፈትዎ፣ እዚ ንባዕሉ ፕላን እዩ። ጀና ክኣቱ ዝደሊ ሰብ ፕላን ክህልዎ ኣለዎ፣ ክፈልጥ ኣለዎ፣ ዓላማ ክህልዎ ኣለዎ። ስቕ ኢሉ ድላዩ ገይሩ ዕድሚኡ ሙሉእ ሲ ከምዚ ንእስነቱ ኣብ ድላዩ ኣሕሊፍዎ፣ እንደገና ኣብ እርግና ከዓኒ ክላእ ነርክበሉ እንዲና፣ ክላእ እስትቕፋር ተጌርካ ኩሉ የርክበሉ ኢና እንዳበልካ ሲ ከም ድላይካ ክትኣቱ ኣይከውንን እዩ። ወላ እኳ ኩሉ ሙእሚን ሙስሊም መን ቃለ ላ ኢላሃ ኢላላህ ወሙሓመድ ረሱሉላህ ደኸለ ልጀና እንድዩ፣ ላኪን ቅድሚኡ ክንደይ ዓዛብ ኣሎ እዩ። በቲ ዝተባሃሎ ዘይገይሩ ኮይኑ ክንደይ ዓዛብ ኣሎ እዩ። ኣስለን እታ ጀሃነም ትርእይዋ ኣለኹም። ለምቕነ ዝቐነናያ ሃሩር ኣብዚ ስዊድን ንባዕሉ ዓዲ ሃሩር ዘይኮነ ረቢ እዩ ዝፈልጦ። ያኒ ክትሓስብ ከለኻ እዛ ፀሓይ እዚኣ፣ እዛ ሓዊ እዚኣ ከምዚ ዘቃፀለትና ሲ እቲ ናይ ጀሃነም ሓዊስ ከመይ ዳ እዩ ማለት እዩ። ያኒ ክትቀርቦ ከለኻ እቲ ለሂብ ናሃታ ክቀርቡ ክገልፅዎ ከለዉ ያኒ ዘፍርሕ ያኒ ዝኾነ ጀሃነም ሲ መን እዩ ክኽእሎ? ኖ ነርክበሉን ኢና። ደሓን መስተ ንስተ፣ ደሓን ዝሙት ንግበር፣ ደሓን ዓርክነት ንኺድ፣ ደሓን ነርክበሉ ኢና። እዚ ኩሉ ቀሊል ነገር ከይመስለና። ስለዚ ንጀና ዝደሊ እውን ፕላን ክህልዎ ኣለዎ። ልክዕ ከምቲ ነዱንያ ከማን ፕላን ዝገብር ማለት እዩ። ስለዚ እዚ የምህረና ኣብዚ ህጅራ እዚ ብዙሕ ነገር ረሱል ሰለላሁ ዐለይሂ ወሰለም ብከምዚ መልክዕ ገይሩ ፕላን ከም ዝገበረ ማለት እዩ። ተማሂርና ተወኩሉን እቲ የቂንን ክህልወና ከም ዘለዎ፣ ኣኽዝ ብል ኣስባብ ክንገብር ከም ዘለና፣ መጠረሽትኡ ከዓኒ እስቲዓና በቲ ዘድሊ ነገር ክንገብር ኣለና። ወዕዳድ ልዑዳ ንምንታይ ረብል ዓለሚን እንታይ ኢሉ? ያኒ ወኣዕዱ ለሁም መስተጣዕቱም ሚን ቁዋ ወሚን ሪባት ልኸይል። እቶም ጸላእትኹም ክትገጥሙ እንድሕር ኮንኩም ከማነይ ጥራይ መልሓስካ ምዝልዛል ጥራይ ኣይኮነን፣ ኣይሰርሕን እዩ። ኣለዉ ገሊኦም ከምዚ ንኽዶ፣ ከምዚ ንግበርዶ፣ ከምዚ ንግበርዶ፣ ከምዚ ንግበርዶ ክብሉ ይውዕሉ። እንታይ ሒዝካ? ንዕኡ ከማን እኮ ንጦርነት ክትኸይድ፣ ንጅሃድ ክትስእ፣ ንገለ ክትገብርን ሓሳብ ተልዩካ ከማን እኮ ንዕኡ እውን እኮ ፕላን የድልዮ እዩ። እንታይ ሒዝካ? ኣብ ጥራይ መሬት ስቕ ደይከውን? ወኣዕዱ ለሁም መስተጣዕቱም ሚን ቁዋ ኢሉ ረብል ዓለሚን ወሚን ሪባጥ ልኸይል ትርህቡነ ብሂ ዓድውላሂ ወዓድወኩም። ማክት ዘለዎ ሰብ ኩሉ ሰብ እዩ ዝፈርሖ። ኣሜሪካ ኩሉ ሰብ ይፈርሓ። ንምንታይ? ማክት ስለ ዘለዋ። ንዓና ግን እንታይ ይብሉ ማለት እዮም? ዓፎን ትድውሉለይ ኣለኹም? ማዕለሽ ሕጂ ኣይትደውሉለይ። እዚኣ ደርሲ ክንውድኣ፣ ነዚ ታሽሙ ተሓሲብኩም። ስለዚ ኣሜሪካ ትፍራሕ ንምንታይ እያ? ሓይሊ ኣለዋ፣ ማክት ኣለዋ፣ ክእለት ኣለዋ፣ ትምህርቲ ኣለዋ፣ ገለ ኣለዋ። እዚ ኩሉ ሰብ ይፈርሓ። ኩሎም ዓለም ይፈርሕዋ። ኩሉ ትሕቲ እግሪ ኣሜሪካ ይኸይድ ኣሎ። ስለዚ ንዓና እስልምና ከዓኒ ያኒ ቁዋ ክህልወኩም ኣሎ ክብለና ከሎ ጌጋ ኣይኮነን። ንምንታይ ኩሉ ሰብ ነንባዕሉ ቁዋ ይገብር ኣሎ ምሽ? ንሙስሊሚን ግና ኖ ኖ ጅሃድ ኣየድልየኩምን እዩ፣ ሰላም ጥራይ ክትገብሩ ኣለኩም፣ ከምዚ ክትገብሩ ኣለኩም ጥራይ ኢሎም ሰም የምህርዎ። ኖ ጥራይ እሱ ኣይኣክልን እዩ። ሓታ ሙስሊም ቀዊ፣ المؤمن القوي خير من المؤمن الضعيف ኢሉ ረሱል ዐለይሂ ሰለም። ጠንካራ ዝኾነ ሙስሊም ይበልፅ ካብ ደዒፍ ሰነፍ ኣስላማይ። ግን ኩሎም ኸይር ከዓ ኩሎም ኸይር እንዲዮም፣ ግን እቲ ጠንካራ ዝኾነ እዩ ዝበለፀ ዓላማ ዘለዎ። ናይ ግድን ኣይኮነን ብጦርነት ጥራይ ክተሸንፍ። በቲ ፅቡቕ ስራሕ በቲ እስልምና ዝብሎ ጌርካ ምኻድ ከማነይ ብዙሕ ብዙሕ ከሸንፍ ይኽእል እዩ። ግን ኣብቲ ሓይሊ ግበሩ ዝብለና ከዓኒ ንዓና ጥራይ ኣይኮነን ኣብ እስልምና ኢሉና፣ ኩሉ ሰብ ዝገብሮ ዘሎ እዩ። ንሕና ግን ጅሃድ ከም ንፀልእ ከማን ገይሮምና፣ እእሚኖምና ጅሃድ ከም ዘየድልየና። ላኪን ጅሃድ ናይ ግድን ሓደ ካብቲ እስልምና ድዩ፣ እንሻላ ሓደ እዋን ኣልዒልና ክንዛረበሉ ኢና። ግን ንዕኡ ነቲ ጅሃድ ግን ናይ ግድን ፍልጠት የድልዮ እዩ፣ ዕልሚ የድልዮ እዩ፣ ክእለት የድልዮ እዩ። ደቂ ኣንስትዮ ድሕሪትና ትረፋ ኢልካ ጅሃድ በይንኻ ደቂ ተባዕታይ ዝኾነሉ የለን። ወደሊል ዓላ ዛሊክ በዓል ኣስማ በዓል ዓይሻ ኣብዚ ህጅራ እዚ ንባዕሉ ከማን ተኻፊለን ኣብ ኩሉ ጦርነት ነይረን። በዓል መን እያ ኣብ ቀዝወት ኡሑድ እሙ ዕማራ ትበሃል ኢዳ ስጋብ ትቁረፅ እያ ንረሱል ዐለይሂ ሰለም ተኸላኺላትሉ ከምዚ ገይራ። ረሱል ዐለይሂ ሰለም የማን ተራእዮ እሙ ዕማራ ይሪኣ፣ ፀጋም ተራእዮ እሙ ዕማራ ይሪኣ፣ ንኸይመውት ትከላኸለሉ ነይራ። ኢዳ ተቆሪፃ። ደቂ ኣንስትዮ ባዕሉ ከምዚ እየን ነይረን። ሙሽ ከምዚ ሕጂ ንሕና ዘለናዮ ኣብ ገዛ እተኾነት ድሕሪ ኩሉ ክትከውን ዝደልይዋ፣ ኣብ ሕብረተሰብ እተኾነት ድሕሪ ኩሉ ክትከውን ዝደልይዋ። መዓለ ኣሰፍ ከምዚ ዓይነት እዚ ኡማ ኣብ ቅድሚ ሰብ ክትከውን ኣይትኽእልን እያ። ብፍርቂ ናይ ሕብረተሰብ ዋጋ ዘይትቆፅሮ ኡማ፣ ደቂ ኣንስትዮ ናሃታ ዋጋ ዘይትቆፅሮ ኡማ ፍፁም መራሒት ክትከውን ኣይትኽእልን እያ። ናይ ግድን ንቐደም እቲ ዘለዎ ኣካል ናሃታ ናሃቱ መብትን ክብረትን ክትሕልው ኣለዋ። ንቐደም ቆልዓ ክኸብር ኣለዎ፣ ጓል ኣንስተይቲ ክትከብር ኣለዋ። ደቂ ተባዕትዮ እንድሕር ኣብ ዝደለይዎ ዓላማ ክበፅሑ ኮይኖም ቆልዓ እንዳሕሰርካ ጓል ኣንስተይቲ እንዳሕሰርካ ግን ኣብ ማንም ቦታ ኣይትበፅሕን ኢኻ። ስለዚ እዚ ነገር እዚ ከማነይ ንመሃረሉ ማለት እዩ ካብዚ ህጅረት الرسول صلى الله عليه وسلم. ቀፂሉ ከዓ እሙ ማዕበድ عن قيس بن النعمان رضي الله عنه قال: لما انطلق رسول الله صلى الله عليه وسلم وأبو بكر يستخفيان نزل بأبي معبد فقال: والله ما لنا شاة وإن شاء لحوامل فما بقي لنا لبن. فقال الرسول صلى الله عليه وسلم: أحسبه فما تلك الشاة؟ فأتى بها فدعا رسول الله صلى الله عليه وسلم بالبركة عليها، ثم حلب عسا قدحا كبيرا فسقاه ثم شربوا، فقال: أنت الذي تزعم قريش أنك صابئ؟ قال: إنهم يقولون. قال: أشهد أن ما جئت به حق. ثم قال: أتبعك؟ قال: لا، حتى تسمع، أنا قد ظهرنا فأتبعه بعد. رواه البزار. وكانت هذه المعجزة سببا في إسلام أم معبد هي وزوجها. ስለዚ እሙ ማዕበድ ከዓኒ ወረ ይሰምዑ ነይሮም ማለት እዮም ብዛዕባ ረሱል ሰለላሁ ዐለይሂ ወሰለም። ሳቢእ ይበሃል፣ ኣሳቢኣ ይበሃሉ ነይሮም። እዚኦም ናይ ቀደም ዲኖም ዝገደፉ ተባሂሎም ማለት እዮም። ሕጂ ምስ መፀ ማለት እዩ፣ ከም ዝበልኩኹም ነታ ጤል ድያ ወላ ነታ ሻ ትበሃል፣ በጊዕ ድያ ወላ ጤል ሞይታ ዝነበረት ወላ ሓንቲ ዘይነበራ ኣምፂኡ ምስ ሓለባ ረሱል ሰለላሁ ዐለይሂ ወሰለም ዱዓ ምስ ገበረላ፣ ምስ በረካ ናሃታ ረቢ ከውርደላ ምስ ሓተተ፣ ምስ ረኣይዎ መሊኣ ሽዑ ማለት እዩ። ክልቲኦም ሰብኣይን ሰበይትን ምስ ረኣዩ፣ "ንስኻ ኢኻ ሳብእ ትበሃል?" ኢሎሞ። "እወ።" "እምበኣር ንሕና ምሳኻ ክንኣምን ኢና" ኢሎሞ። ኣሚኑ ማለት እዩ ኣቡ ማዕበድ። ድሕሪኡ እንታይ ኢልዎ እሞ፣ "ምሳኻ ደድሕሪኻ ክኸይድ" ኢልዎ፣ "ምሳኻስ ክወፅእ" ኢልዎ ማለት እዩ። "ኖ፣ ፅናሕ ሕጂ" ኢልዎ። ምክንያቱ ክሓቱ ስለ ዝኽእሉ፣ "ዳሕራይ ኣርክበና ኢኻ ንሕና ምስ በፃሕና" ኢልዎ ማለት እዩ። ስለዚ እዚ ሰበብ፣ እዚ ሙዕጅዛ እዚ ማለት እዩ፣ እዚ ተኣምር እዚ ዝረኣይዎ ነዞም ሰብኣይን ሰበይትን እዚኦም ከዓ ምክንያት ኮይንዎም ከስልሙ ኣስሊሞም ማለት እዮም። ስለዚ ኩሉ ግዜ ሂጅራ ክዝከር ከሎ እሙ ማዕበድ፣ ኣቡ ማዕበድ ከዓ ይዝከሩ ማለት እዮም። ስብሓንላህ። ያኒ ምስ ኸይረኛታት ረብል ዓለሚን ይጨምረና፣ ምስቶም ሳሊሒን ንዓና እውን ረቢ ይሕወሰና፣ ናቶም ንፋስ ረብል ዓለሚን ይልከየና። ኣላሁማ ኣሚን። ቀፂሉ ከዓኒ ናይ ሱራቃ ብኒ ማሊክ፣ ሱራቃ ብኒ ማሊክ እቲ ፈረስ ሒዙ ዝመፀ፣ ረሱል ሰለላሁ ዐለይሂ ወሰለም ፕሮሚስ ዝገበረሉ ወይ ድማ ቃል ዝኣተወሉ ብዛዕባኡ ከዓኒ يصف أبو بكر رضي الله عنه ما حدث مع سراقة فيقول: فارتحلنا بعدما مالت الشمس واتبعنا سراقة بن مالك، فقلت: أتينا يا رسول الله؟ فقال: لا تحزن، إن الله معنا. فدعا عليه النبي صلى الله عليه وسلم فارتطمت به فرسه إلى بطنها، فقال: إني أراكما قد دعوتما علي، فادعوا لي فالله لكما أن أرد عنكما الطلب. فدعا له النبي صلى الله عليه وسلم فنجا، فجعل لا يلقى أحدا إلا قال: كفيتكم ما هاهنا، فلا يلقى أحدا إلا رده. قال: ووفى لنا. ስለዚ እቲ ሱራቃ ማለት እዩ፣ እታ ፈረሱ ከምኡ ምስ ኮነት ረሱል ሰለላሁ ዐለይሂ ወሰለም ኣቡበክር እዩ ዝሕኪ ከዓኒ። ምስ መፀናሲ ኢሉ ሱራቃ ምስ ረኣዮ ኢሉ፣ "ያ ረሱሉላህ፣ ኣርኪቡና እኮ መፂኡና ሪኡና፣ ደሓን ኣብሽር፣ لا تحزن، إن الله معنا، ኣይትሕዘን፣ ምሳና ኣሎ ረቢ" ኢሉ ዱዓ ገይሩሉ ማለት እዩ። دعا عليه ረሱል ሰለላሁ ዐለይሂ ወሰለም ዱዓ ኣንጻርካ ተገይሩሉ ከዓኒ ምስ ከምኡ ምስ ገበሮ እታ ፈረስ ናሃቱ ከምቲ ዝዓንተው ዝነገርኩኹም ኣብታ ቀዳመይቲ ፓርቲ ማለት እዩ፣ ስጋብ ከብዳ ናብቲ ሓመድ ተኣቱ ነይራ ማለት እዩ። እንደገና ተሲኡ ሰለስተ ግዜ ማለት እዩ። ድሕሪኡ እንታይ ኢልዎ? "እምበኣር ይሪኦኩም ኣለኹ፣ ንዓይ ዳዕዋ ትገብረለይ ኣለኻ፣ ያኒ ትረግመኒ ኣለኻ እሞኒ፣ እምበኣር ዱዓ ግበረለይ ክድሕን፣ ድሕሪኡ ኣነ ቃል ክኣትወልካ" ኢልዎ ማለት እዩ። ድሕሪኡ ዱዓ ገይሩ ረሱል ሰለላሁ ዐለይሂ ወሰለም ቀጢሉ ማለት እዩ። ድሕሪኡ ሱራቃ ተቐቢልዎ። እቲ ዝበሎ ሽልማት ከዓ ካብቶም ናይ ቁረሽ ዝፅበዮ ነበረ። ረሱል ሰለላሁ ዐለይሂ ወሰለም ኢልዎ፣ "ናይ ኪስራ ሲዋር ክትረክብ ኢኻ" ኢልዎ ማለት እዩ። قال أنس: فكان سراقة أول النهار جاهدا مبالغا في البحث والأذى። ምክንያቱ ብጣዕሚ እዩ ፅዒሩ ማለት እዩ ንክረክብ على النبي صلى الله عليه وسلم، وكان آخر النهار مسلحة له أي حارسا له بسلاحه። ስብሓንላህ፣ እቲ ንግሆ ተሲኡ ሱራቃ ንረሱል ሰለላሁ ዐለይሂ ወሰለም ከፍድሖን ክረኽቦን እዚ ኩሉ ፃዕሪ ገይሩ፣ መቲ ሽልማት መታን ንክረክብ ን100 ን1000 ናቃ መታን፣ 100 ናቃ ድዩ ዝበልኩኹም? 100 ናቃ፣ 100 ገመል ድዩ ወላ 1000 ገመል? 100 ናቃ እዩ። 100 ናቃ፣ 1000፣ ዓፍወን፣ 100 ናቃ፣ 100 ናቃ፣ ፈረስ፣ እንታይ ይበሃል፣ ገመል ንክረክብ ጻዕሪ ገይሩ ንግሆ ዝኸደ ከምኡ ክምለስ ከሎ ግን ናይ ረሱል ሰለላሁ ዐለይሂ ወሰለም ሓላውን ሓላይን ናይ ኣቡበከር ሓላይን ኮይኑ ተረኺቡ ማለት እዩ። ስብሓንላህ። ረብል ዓለሚን ክቕይር እንድሕር ደልዩ በይነ ዓሽየትን ወዱሓሃ ኩሉ ነገር ክቕይሮ ይኽእል ማለት እዩ። ኩን ፈየኩን ተይልዎ ማለት እዩ። ከምዚ ሕጂ ንሪኦ ዘለና ኩፋር ዝነበሩ፣ ካሕዳውያን ዝነበሩ ሙእሚኒን ይኾኑ ንግሆ፣ ምሸት ሙእሚኒን ዝነበሩ ከዓ ንምሸቱ ከዓ ከሓድቲ ይኾኑ። ስብሓንላህ። ነስኣሉላህ ተባት። ስለዚ ወመረት ልኣያም ወኣስለመ ሱራቃ። ድሕሪ ክንደይ ማለት እዩ ሓሊፉ ግዜ ኸይዱ፣ ሱራቃ ንባዕሉ ኣስሊሙ ማለት እዩ። ባዕደ ፈትሒ መካ ወሑነይን። ሽዑ ኣይኮነን ኣስሊሙ። ድሕሪ ፈትሒ መካ፣ መካ ምስ ኣተወ ረሱል ሰለላሁ ዐለይሂ ወሰለም ወሑነይን ድሕሪኡ እዩ ኣስሊሙ ማለት እዩ። ወፉቲሐት ቢላድ ፋርስ። ናይ ፋርስ፣ ያኒ እዚ ሕጂ ኢራን ዘሎ ማለት እዩ፣ ዓድታት ከፊቶሞ ሙስሊሚን። وجاءت الغنائم في عهد عمر بن الخطاب رضي الله عنه، فأعطاه عمر سواري كسرى تنفيذا لوعد رسول الله صلى الله عليه وسلم. قال تعالى: وما ينطق عن الهوى إن هو إلا وحي يوحى። ኣብ ሱረት ነጅም። ስለዚ ፋርስ ምስ ተኸፈተት፣ ዑመር ብን ልኸጣብ እቲ ዓዲ ሃገራት ምስ ተኸፈተ ማለት እዩ፣ ሙስሊሚን ምስ ኣተውዎ፣ ናይ ኪስራ፣ ናይቲ ንጉስ ናይ ፋርስ፣ ናይ ኢራን ዝነበረ ኣብቲ እዋንቲ ምስ ተኸፈተ፣ እቲ ገኒማ ማለት ሲ፣ እቲ ንብረታት ዝተረከብዎ ወይ ድማ ዝተሰለምዎ፣ ዝረኸብዎ ማለት እዩ፣ ሒዝዎ ምስ መፁ ናብ መዲና፣ ሱራቃ ነይሩ ማለት እዩ። ዑመር ብን ኸጣብ ከዓ ልክዕ እታ ረሱል ሰለላሁ ዐለይሂ ወሰለም ዝበሎ ቃል፣ እተን ሲዋር ንዑ ሂብዎ ማለት እዩ፣ ንሱራቃ ሂብዎ ማለት እዩ። ለኣኑ ረሱል ሰለላሁ ዐለይሂ ወሰለም ما ينطق عن الهوى፣ ስቕ ኢሉ ኣይኮነን ዝዛረብ፣ ረቢ ዝበሎ ወሒ ዘምፅኣሉ ስለተዛረበ ሓቂ ኮይኑ። إن هو إلا وحي يوحى። قال الماوردي: فمن معجزاته صلى الله عليه وسلم عصمته من أعدائه، وهم الجم الغفير والعدد الكثير، وهو على أتم خنق عليه وأشد طلب لنفيه، وهو بينهم مسترسل قاهر، ولهم مخالط ومكاثر، ترمقه أبصارهم شرزا، سبحان الله، شزرا ደኣ، وترتد عنه أيديهم ذعرا، وقد هاجر عنه أصحابه به حذرا، حتى استكمل مدته فيهم 13 سنة، ثم خرج عنهم سليما، لم يكلم في نفس ولا جسد، وما كان ذاك إلا بعصمة إلهية وعده الله تعالى بها، فتحقق حيث يقول: والله يعصمك من الناس. سبحان الله. فعصمه منهم. سبحان الله. ሕሰብዎ እሞኒ፣ ረሱል ሰለላሁ ዐለይሂ ወሰለም ሲ 13 ዓመት ኣብ መንጎኦም ኮይኑ፣ እዚ ኩሉ ዳዕዋ ክገብሮም፣ እዞም ኩሎም ተኣኪቦም ክቐትልዎ፣ እዞም ኩሎም ገንዘብ ኣውፂኦም ንዕኡ፣ ያኒ ክሕዝዎ ዘይገበርዎ ነገር የለን። ሕሰብዎ እሞኒ፣ ረብል ዓለሚን ልክዕ ከምዚ ጨጉሪ ካብ ቢሑቕ ክተውፅኣ ከለኻ ከመይ ጌርካ ምዝዝ ኣቢልካ ተውፅኣ፣ ረብል ዓለሚን ከምኡ ገይሩ ምዝዝ ኣቢሉ ውፅእዎ። ኣብ ቅድሚ ዓይኖም እንዳሰምዑ እንዳረኣዩ። እዚ ሓደ ካብቲ ሙዕጅዛ ተኣምር ናይ ረሱል ሰለላሁ ዐለይሂ ወሰለም እዩ። ያዕኒ ዓጂብ ዝኾነ ኣወፃፅኣ እዩ ወፂኡ። ብጀካ ነቢ ተዘይኮይኑ ማንም ከምኡ ገይሩ ክወፅእ ኣይክእልን እዩ። ለኣኑ ረብል ዓለሚን ዓስም ስለ ዝኾነ፣ ረብል ዓለሚን ሓፍዝ ስለ ዝኾነ። والله يعصمك من الناس ኢልዎ። ጠብዓን ንድሕሪኡ ዝመፁ ከዓኒ ረብል ዓለሚን ክዓስሞም ዝደለዩ ሰባት ከዓኒ ኣኪድ ልክዕ ከምኡ ክኾኑ ማለት እዮም። ረብል ዓለሚን ካብ ብዙሕ ሽግር የውፅኦም። ስብሓንላህ። እዚ ናይ ሂጅራ ናይ ረሱል ሰለላሁ ዐለይሂ ወሰለም ብዙሕ ንመሃረሉ ማለት እዩ። فعصمه منهم. لقد تركت الهجرة النبوية المباركة آثارا جليلة على المسلمين، ليس فقط في عصر النبوة، ولكنها امتدت لتشمل حياة المسلمين في كل عصر ومصر، وكما أن آثارها شملت الإنسانية عامة، لأن الحضارة الإسلامية التي قامت قدمت ولا زالت تقدم للبشرية أسمى القواعد الأخلاقية والتشريعية التي تنظم حياة الفرد والأسرة والمجتمع. فسيرة النبي محمد صلى الله عليه وسلم لا تحد آثارها بحدود الزمان والمكان، لأنها سيرة القدوة الطيبة والأسوة الحسنة. قال الله تعالى: لقد كان لكم في رسول الله أسوة حسنة لمن كان يرجو الله واليوم الآخر وذكر الله كثيرا. ስብሓንላህ። ጠብዓን ስነቱ ረሱል ሰለላሁ ዐለይሂ ወሰለም ነቲ ልቢ ዘለዎ፣ ነቲ ናይ ብሓቂ በቲ ረሱል ሰለላሁ ዐለይሂ ወሰለም ሱና ዝኸይድ ማለት እዩ። ነቲ ኢንሳንያ ንኩሉ በሸር ብዙሕ ትምህርቲ ዘለዎ ህይወት እዩ ገዲፉ ከይዱ ረሱል ሰለላሁ ዐለይሂ ወሰለም። ነስላም ጥራይ ኣይኮነን፣ ግን መዓል ኣሰፍ ንሕና ከሙስሊሚን ከሙእሚኒን ኣብ ተግባር ስለ ዘይነውዕሎ ዘለና እምበር፣ ሓያቱሁ ሓፊላ ህይወት ናይ ረሱል ሰለላሁ ዐለይሂ ወሰለም ሓታ ኣብዚ ሂጅራ እዚ ንባዕሉ ሲ ክንደይ ነገር ንመሃረሉ ማለት እዩ። ብዘይ ጦርነት፣ ብዘይ ሽግር፣ ብዘይ ገለ ሙሉቕ ኢሉ ወፂሎም ከይዱ። ክምለስ ከሎ ከዓ ሓይሊ ሒዙ ረሱል ሰለላሁ ዐለይሂ ወሰለም ናብ መካ ክምለስ እንከሎ ኣብ ያኒ ፈትሒ መካ፣ ፈትሒ መካ እዩ ተባሂሉ። ፈትሒ እዩ ዝበሃል። ያኒ ዝኸፈተሉ ፈትሒ መካ ዝኣተወሉ ሓንቲ ደም፣ ክንዲዚኣ ደም ከይፈሰሰት ከለ እዩ ኣትዩ ረሱል ሰለላሁ ዐለይሂ ወሰለም። ማዓ ኢኑ እዚ ኩሉ በዲሎሞ፣ እዚ ኩሉ ኣውፂኦሞ፣ እዚ ኩሉ ዘሊሞሞ፣ እዚ ኩሉ ሕማቕ ገይሮሞ። ረብል ዓለሚን ብሰላም ኣውፂእዎ፣ ብሰላም መሊስዎ። ክምለስ ከሎ እንታይ ኢኻ ክትገብረና ኢሎም ብጣዕሚ ሻቒሎም። እዚ ኩሉ በዲልናካ፣ እዚ ኩሉ ዘሊምናካ፣ እንታይ ኢኻ ክትገብረና? ኣንታ ወዲ ሓውና ኢሎም ሓይቶሞ። ወላ ሓንቲ ክገብረኩም እዮም። ኢዝሃቡ ፈኣንቱም ጡለቃ። ኪዱ እስኻትኩም ኣንቱም ነፃ ዝኾንኩም ሰባት ኢኹም ኢሉ። ረሱል ሰለላሁ ዐለይሂ ወሰለም ከካፍኡ ዝውዕሉ፣ እዞም ክፉኣት ከካፍኡ ዝውዕሉ፣ ረሱል ሰለላሁ ዐለይሂ ወሰለም ከምኡ ይኮነን። ለኣኑ ኡስዋ፣ ቁርኣን እንታይ ኢሉ? ለቀድ ካነ ለኩም ፊ ረሱልላሂ ኡስወቱን ሓሰና። ጽቡቕ መምርሒ ዘለዎ ዝኾነ ነቢ እዩ ነይሩ። ንሕና ግን ኣብ ተግባራት ኣብ ህይወትና ክነርእዮ ኣይከኣልናን ንማንም ሰብ ማለት እዩ። ንሕና ኢና ነጽርፎ ዘለና ረሱል ሰለላሁ ዐለይሂ ወሰለም። ንሕና ኢና ዘጽርፎ ዘለና እስልምና። ንሕና በቲ ሕማቕ ተግባራትና፣ በቲ ትኽክል ዘይንኸዶ ዘለና ማለት እዩ። ኣላህ ስብሓነ ወተዓላ፣ ለቀድ ካነ ለኩም ፊ ረሱልላሂ ኡስወቱን ሓሰና ሊመን ካነ የርጁ ላህ ወልየውም ልኣኽር ወዘከረ ላህ ከሲራን። ነቲ ኣኼራ ዝደሊ፣ ነቲ ረቢ ዝደሊ፣ ሊመን ካነ የርጁ ላህ ወልየውም ልኣኽር ወዘከረ ላህ ከሲራን። ረቢ ዝደሊ፣ ኣኼራ ዝደሊ፣ ረቢ ዝዝክር፣ ሓቂ ዝደሊ፣ ረቢ ዝፈርሕ፣ ኣብ ሓቂ ኩሉ፣ ኣብ ኩሉ ተሰርፋቱ ሓቂ ዝገብር፣ እዚ እዩ እስዋ ናይ ረሱል ሰለላሁ ዐለይሂ ወሰለም ተኸቲሉ ዝኸይድ። እዚ እዩ ኸዓ ሱነት ረሱል ሰለላሁ ዐለይሂ ወሰለም እሕያእ ዝገብር። ሙሽ ብድቤ፣ ሙሽ ሓይ፣ ሓይ፣ ሓይ እንዳበልና ኣይኮነን። ረሱል ሰለላሁ ዐለይሂ ወሰለም በቲ ተግባራቱ እዩ ኣዘውትሩኒ ኢሉና። በቲ ናሃቱ ታሪኽ ከምዚ ክንፈልጥ ከለና ኢና። እምበር ተግባራትና እንድሕር ኣብቲ ከምቲ እሱ ዝፈትዎ፣ ከምቲ ረቢ ዝፈትዎን ከምዚ ረሱል ሰለላሁ ዐለይሂ ወሰለም ዝፈትዎ እንድሕር ዘይኮይኑ ትርጉም የብሉን ማለት እዩ። ኣብዚ ሂጅረት ረሱል ሰለላሁ ዐለይሂ ወሰለም ትምህርቲ ንመሃሮ ጠጠው ክነብል ኢና። ምሳይ ዘምሰኹም ጀዛኩሙላህ ኸይር ወባረከላሁ ፊኩም። ነስኣል ኣላህ ስብሓነ ወተዓላ መጅሊስ ዚክር ክኾነልና፣ ረሱል ሰለላሁ ዐለይሂ ወሰለም እንዳዘከርና ኣምሲና ማለት እዩ። ሓሙስ ለይቲ ጀሚርና፣ ጅምዓት መዓልቲ ኮይኑ 1ን ፈረቓን፣ 1:40 ኮይኑ ኣባይ ማለት እዩ። ድሕሪ ቁሩብ ደቃይቕ፣ ድሕሪ ርብዒ ሰዓት ገለ ከዓ ፈጅሪ ክኣቱ እዩ። ፈጅሪ ሰጊድና ክንድቅስ ኢና። ነስኣል ኣላህ ስብሓነ ወተዓላ ኣን የተቀበል ሚና ወሚንኩም ሳሊሐ ኣዕማሊና። ኣላሁመ ኣሚን። ነስኣል ኣላህ ስብሓነ ወተዓላ ኣላ የሕርምና፣ ኣብዚ ለይቲ ዝኾነ፣ ኣብቲ ኣኽር ሱሉስ ለይል ስለ ዝኾነ፣ ነስኣል ኣላህ ስብሓነ ወተዓላ ብራሕመቱ ክርእየና፣ ክቐፍረልና፣ ወነረሱል ሰለላሁ ዐለይሂ ወሰለም ንፈትዎ ነቢይና ሙሓመድ ሰለላሁ ዐለይሂ ወሰለም ከዓ ክንሪኦ ከይሓርመና ረብል ዓለሚን፣ ከምቲ ንዕኡ ንረቢ ክትርእዩኒ ኢኹም ዝበለና፣ ንረቢ ክንርኢ፣ ንረሱል ሰለላሁ ዐለይሂ ወሰለም ንፈትዎ ነቢይና ከዓ እዚ ኩሉ ዘሕለፈ ንዓና ክብል ኡመቲ ኡመቲ ዝበለ ነቢ ሙሓመድ ሰለላሁ ዐለይሂ ወሰለም ካብቲ ኡመት ናሃቱ ክገብረና። ኣላሁመ ኣሚን፣ ኣላሁመ ኣሚን። ዱዓ ግበሩ። ንስኻትኩም ኣብዚ ዘለኹም ከዓ መቕቡል ዝኾነ ዱዓ ካባኻትኩም ክህሉ ይኽእል እዩ። ዱዓ ግበሩ ንዓይኑ ንዓኹም ንኹላትና። اللهم آمين. اللهم اغفر لنا وارحمنا وتب علينا إنك أنت التواب الرحيم. اللهم اغفر لنا وللمؤمنين والمؤمنات الأحياء منهم والأموات. اللهم أعز الإسلام والمسلمين. اللهم ردنا إليك ردا جميلا. ምኽንያቱ በቲ መጀመርታ ዝሰለሐ፣ በቲ መጀመርታ ዝጠቀወ ኡመት ሙሓመድ ሰለላሁ ዐለይሂ ወሰለም በቲ ቁርኣንን በቲ ሱነት ረሱል ሰለላሁ ዐለይሂ ወሰለም ስለ ዝኾነ፣ ንሕና እውን ናብኡ እንድሕር ተመሊስና ኢና ክንጥቅውን ክንጥዒ ንኽእል። ነስኣል ኣላህ ናብኡ ክመልሰና፣ ናብኡ ኣብቲ ዲን ልእስላም ኩሉ ግዜ ከንብረና፣ ኣብቲ ዲን ልእስላም ከሙተና፣ ኣብቲ ዲን ልእስላም ከሕይወና፣ ንሕና ወደቅና ወቤተሰብና ወኩሉ ኣስላማይ ሓውና፣ ኣስላመይቲ ኣሕዋትና፣ ኣልሙእሚኒን ወልሙእሚናት፣ ኣልሙስሊሚን ወልሙስሊማት፣ ረቢ ንኩላትና ረቢ ይተብተና፣ ረቢ ይቐፍረልና፣ ረቢ ብራሕመቱ ይረኣየና። إنه غفور رحيم، إنه مجيب الدعوات. اللهم آمين، اللهم آمين. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.